ሃሌሉያ፣ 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 ሃሌሉያ። ኣሜን፣ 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 ኣሜን። የሱስ ነመስግነካ ኣለና። ሃሌሉያ። የሱስ ክርስቶስ ጎይታ እዩ። ብሽም የሱስ ክርስቶስ ጉባኤና ክንጅምር ኢና። እግዚኣብሔር ይመስገን። እግዚኣብሔር ንሱ ኣምላኽና እዩ፣ ክምለኽ ዝግብኦ ንሱ ንጉስ ናይ ነገስታት እዩ። እግዚኣብሔር ርእሰ ሓያላት ዝኾነ ኣምላኽና ንሱ ንዘለኣለም ቅዱስ እዩ። እግዚኣብሔር ይመስገን። ብሽም የሱስ ክርስቶስ ጉባኤና ክንጅምር ኢና። እግዚኣብሔር ይመስገን። ጉባኤና ካብ ኩሉ ፍልይ ዘብሎ ናይ የሱስ ክርስቶስ መንፈስ፣ ሃሌሉያ፣ ናይ እግዚኣብሔር መንፈስ ኣብ ማእኸልና ስለ ዘሎ፣ እዚ ጉባኤ እዚ፣ ሃሌሉያ፣ ናይ እግዚኣብሔር ጉባኤ እዩ። እግዚኣብሔር ይመስገን። ስለዚ ኩላትና እግዚኣብሔር ይመስገን ነዚ ጉባኤ እዚ፣ ሃሌሉያ፣ ፍልይ ዘብሎ ኣዝዩ ዘኽብሮ ናይ እግዚኣብሔር ኣኼባ፣ ሃሌሉያ፣ ናይ እግዚኣብሔር ክብሪ ዝግለጸሉ ግዜ። እግዚኣብሔር ይመስገን። የሱስ ጎይታ እዩ። እግዚኣብሔር ይመስገን። ሃሌሉያ። ኩላህና ብሜድያ ዘለና፣ ኣብዚ ዘለና እግዚኣብሔር ይመስገን። እግዚኣብሔር እዚ ዕጫ እዚ ስለ ዝሃበና ንእግዚኣብሔር ክብሪ ይኹኖ። ቀሊል ነገር ስለ ዘይኮነ ንእግዚኣብሔር ብምምላኽ፣ ሃሌሉያ፣ ብብዙሕ ነገር ተታሒዝናሉ ዘለና ነገር እዩ። እግዚኣብሔር ይመስገን። እዚ ዕጫ እዚ እግዚኣብሔር ስለ ዝሃበና ግን ንእግዚኣብሔር ክብሪ ይኹኖ። ምኽንያቱ ዳዊት እንታይ ኢሉ ኣሎ? ኣብ ባህ ዘብል ዕጫ ቦታ በጺሕኒ፣ ነቲ ዝምዕደኒ እግዚኣብሔር ድማ ይባርኾ ኢሉ። እግዚኣብሔር ይመስገን። እቲ ባህ ዘብል ዕጫ ድማ ኣብ ንእግዚኣብሔር ምምላኽ፣ ንእግዚኣብሔር ምሕጓስ፣ ንእግዚኣብሔር ምውዳስ እዩ። እግዚኣብሔር ይመስገን። የሱስ ጎይታ እዩ። ቅድሚ ናብቲ ምዝማር ምእታውና እግዚኣብሔር ይመስገን፣ ኣብ ቃል ኣምላኽ ከንብብ እየ። እግዚኣብሔር ይመስገን። ኩላህና ኣብ ወንጌል ማቴዎስ ምዕራፍ 26 ነውጽእ እሞ እግዚኣብሔር ይመስገን። ዘደንቕ ነገር ኣብኡ ኣሎ። እግዚኣብሔር ይመስገን። ኩላህና ማቴዎስ ምዕራፍ 26 ካብ ቁጽሪ 6 ኣትሒዙ እንታይ ዝብል ቃል እዩ ዘሎ? እግዚኣብሔር ይመስገን። የሱስ ኣብ ቢታንያ ኣብ ቤት ስምዖን እቲ ለምጻም ከሎ ኢሉ፣ ሓንቲ ሰበይቲ ክቡር ቅዱይ ቅብኢ ዝመልአ ብልቃጥ ሒዛ ናብኡ መጸት። ኣብ መኣዲ ተቐሚጡ ከሎ ድማ ኣብ ርእሱ ኣፍሰሰቶ። ደቀ መዛሙርቱ እዚ ርእዮም፣ "እዚ ክንድዚ ዝኣክል ጥፍኣትከ ንምንታይ እዩ? ንብዙሕ ተሸይጡስ ንድኻታት ግዳ እንተዝወሃብ ነይሩ" ኢሎም ተናደዱ። የሱስ ክርስቶስ ጎይታ እዩ። የሱስ ኣብ ምንታይ ኣትዩ ዘሎ? ኣብ ስምዖን እቲ ለምጻም ኢልዎ ኣሎ። ለምጻም። ኣብ ገዝኡ የሱስ ኣትዩ ከሎሲ ነቲ ዘድልዮ ነገር ግን ኣይረኸቦን። እታ ሰበይቲ እንድሕር ርኢናያ ግን ብደገ ዝመጸት ነቲ ቅዱይ ቅብኢ ኣብ ርእሲ የሱስ ሰበረቶ ይብል። ሃሌሉያ። ነቲ ገዛ መኣዝኡ ተቐየረ። እቲ ገዛ ሽትኡ ተቐየረ። ሰባት ድማ እንታይ ኢሎም? እዚ ሲ ኩሎም እቶም ደቀ መዛሙርቲ፣ "እዚ ተሸይጡስ ንድኻታት እንተዝወሃብ" ይሓልዩ፣ ናይ ሓልዮት ዝመስል ቃል ከውፅኡ ጀሚሮም። ግን እቲ ዘድሊ ካልእ ነገር እዩ። ንሱ ድማ እቲ ልዑል ክርስቶስ ኢየሱስ ክኸብር፣ ክውደስ፣ ክቕባእ ዝግብኦ እዩ ማለት እዩ። እግዚኣብሔር ይመስገን። ስለዚ እንታይ ኢሎም? "ንብዙሕ ተሸይጡ ንድኻታት ግዳ እንተዝወሃብ ነይሩ" ኢሎም ተናደዱ። የሱስ ከተዳልወኒ፣ ንምቕባረይ ከተዳልወኒ እያ ዝገበረቶ። እዚ ወንጌል እዚ ኣብ ዝተሰብኮ ዘበለ ኣብ ኩሉ ዓለም እዚ ንሳ ዝገበረቶ ንመዘከሪኣ ከም ዝነብር ብሓቂ እብለኩም ኣለኹ ኢሉ። እግዚኣብሔር ይመስገን። የሱስ ክርስቶስ ክንዕድሞ ከለና ምዕዳምና ጥራይ ዘይኮነ፣ እዚ ንሪኦ ዘለና ሰብኣይ ንየሱስ ክርስቶስ ናብ ቤቱ ዓዲምዎ፣ እቲ ዝግብኦ ግን ለምጻምነቱ ግን ኣይነገረን። ለምጻምነቱ ግን ኣይተፈወሰን። ንየሱስ ክርስቶስ ዓዲምናዮ፣ እቲ ዘድልየና፣ እቲ ንደልዮ ነገር እንተዘይረኺብና ከሲርና ኣለና። ንጎይታ ዓዲምናዮ፣ ጎይታ ኣብ ቤትና ምስ ኣተወ ነገራትና ክቕየር እዩ ዝግብኦ ማለት እዩ። እግዚኣብሔር ይመስገን። ስለዚ እዚ ለምጻም ሰብኣይ ናብ ቤቱ ስምዖን ናብ ቤቱ ምስ ኣተወ፣ ምስ ጸውዖ ምንም ነገር ኣይገበረን። ድራር ጋቢዙ ካልእ ምንም ነገር ዝኾነ ሚራክል ኣይንርእን ኢና። ዝኾነ ነገር ዝረኣናዮ ነገር ኣብኡ ግን እታ ሰበይቲ መጽያ ቅዱይ ቅብኢ ምስ ኣፍሰሰት ግና እቲ ገዛ ቤቱ ናብ ካልእ ዳይሜንሽን ክኸይድ ከሎ ንሪኦ። መኣዝኡ ተቐይሩ። እግዚኣብሔር ይመስገን። ስለዚ የሱስ ጎይታ እዩ። ነፍሲ ወከፍና ንየሱስ ናብ ቤትና ክንዕድሞ ይግብኣና። ክንዕድሞ ከለና ግን ከምዚ ናይ ስምዖን እቲ ለምጻም ሰብኣይ ዘይኮነስ ከምታ ቅዱይ ቅብኢ ክቡር ነገር ሒዛ ዝመጸት ኣምልኾና ውዳሴና ንእግዚኣብሔር ክኸውን እግዚኣብሔር ይመስገን። ንእግዚኣብሔር ዝኸውን ክኸውን ይግባእ ማለት እዩ። እግዚኣብሔር ይመስገን። የሱስ ጎይታ እዩ። ነዚ ቃል እዚ እንዳስተንተና ከለና ክንዝምር ኢና። እግዚኣብሔር ይመስገን። ሃሌሉያ። ንየሱስ ንዓድሞ። ሃሌሉያ። ነገራትና ኣይሓዘና፣ ነገራትና ኣይጎትተና፣ ዘለና ዝኸብደና ዝጠብቀና ኣይጎትተና። ንዕኡ ነቲ ልዑል ንዓድሞ። ሃሌሉያ። እቲ ልዑል እንድሕር ደኣ ኣብ ቤትና ኣትዩ ግን ነገራትና ክቕየር እዩ። እግዚኣብሔር ይመስገን። ሃሌሉያ፣ ሃሌሉያ። ኦ፣ ተባረኽ ኢየሱስ፣ ተባረኽ፣ ተባረኽ ኢየሱስ፣ ተባረኽ። ሃሌሉያ። ንዕድመካ ኣለና ኢየሱስ፣ ንዕድመካ ነገራትና ትለውጥ ንስኻ ኢኻ፣ ንስኻ ኢኻ፣ ንስኻ ኢኻ። ኩነታትና ትቕይር ንስኻ ኢኻ፣ ንስኻ ኢኻ። ኢየሱስ ንስኻ ኢኻ። እስኪ ንዓድሞ ነቲ ልዑል ነቲ ንጉስ። ሃሌሉያ። ማእሰር ሞትና ዝፈትሐ ናይ ይሁዳ ኣንበሳ ኢየሱስ በዓል ናዝሬት። ንዓድሞ፣ ንዓድሞ ናብ ነገራትና፣ ናብ ቤትና፣ ናብ ደቅና፣ ናብ ኩሉ እንትናና። ንሱ እዩ መፍትሒ ሽግርና፣ ንሱ እዩ ሰላምና፣ ንሱ እዩ እረፍትና። ኢየሱስ፣ ኢየሱስ፣ ኢየሱስ። ኣሜን፣ ኣሜን፣ ኣሜን። ኦ፣ ሃሌሉያ፣ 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 ሃሌሉያ። ኢየሱስ በዓል ናዝሬት፣ ክብሪ ንህበካ፣ ንሰግደልካ ኣሎና። ከማኻ ዝበለ ጎይታ የለን፣ ከማኻ ዝበለ ንጉስ የለን። ኣይጥምቶን ንጎዳጉደይ። ሃሌሉያ፣ ክብሪኻ ሪኡ ዓሪፉ ልበይ። ኣይጥምቶን ንጎዳጉደይ። ክብርኻ ሪኡ ዓሪፉ ልበይ። ኣይጥምቶን ንጎዳጉደይ። ክብርኻ ሪኡ ዓሪፉ ልበይ። ኣይጥምቶን ንጎዳጉደይ። ክብርኻ ሪኡ ዓሪፉ ልበይ። እስኪ ነገራትና ከይረኣና፣ ሃሌሉያ፣ ሃሌሉያ። ቅድሚ ኩሉ፣ ቅድሚ ኩሉ ዓቢኻ ክብል ልበይ ኣንቂዱ። ሃሌሉያ። ቅድሚ ልማኖይ፣ ቅድሚ ምህለላይ ከምልኸካዩ ሓሊኑ ልበይ። ሃሌሉያ። ኣይጥምቶን ንጎዳጉደይ። ክብርኻ ሪኡ ዓሪፉ ልበይ። ኣይጥምቶን ንጎዳጉደይ። ክብርኻ ሪኡ ዓሪፉ ልበይ። የሱስ፣ ሃሌሉያ። እስኪ ነገራትና ንጸውዓዮ፣ ሃሌሉያ። ጎዳጉድና እናጠመትና ብኡ ንተሓዝ፣ ሃሌሉያ። በቲ ጎደለናትና ዘሎ ርኢና ኣይንወሰድ፣ ሃሌሉያ። ኦ፣ ኣይጥምቶን ንጎዳጉደይ። ክብርኻ ሪኡ ዓሪፉ ልበይ። ኣይጥምቶን ንጎዳጉደይ። ክብርኻ ሪኡ ዓሪፉ ልበይ። ኣይጥምቶን ንጎዳጉደይ። ክብርኻ ሪኡ ዓሪፉ ልበይ። ኣይጥምቶኔ ንጎዳጉደይ። ክብርኻ ሪኡ ዓሪፉ ልበይ። ቅድሚ ኩሉ፣ ቅድሚ ኩሉ ዓቢኻ ክብል ልበይ ኣንቂዱ። ቅድሚ ልማኖ፣ ቅድሚ ምልላይ ከምልኸካዩ ሓሊኑ ልበይ። ኣነስ ኣይሪኦን ንኹነታተይ። እስኪ ኩነታትና ኸይራና፣ ሃሌሉያ። መቕደስ ኣቲኻ ምዕጣን እዩ ግደይ። ኣነስ ኣይሪኦን ንኹነታተይ። መቕደስ ኣቲኻ ምዕጣን እዩ ግደይ። ኣነስ ኣይሪኦን ንነገራተይ። በገና ኣልዒልካ ምምላኽ እዩ ስርሐይ። ኣነስ ኣይሪኦን ንኹነታተይ። በገና ኣልዒልካ ምምላኽ እዩ ስርሐይ። ሃሌሉያ። ቅድሚ ኩሉ፣ ቅድሚ ኩሉ ዓቢኻ ክብል ልበይ ኣንቂዱ። ቅድሚ ሃበኒ እባ ግበረለይ ከምልኸካዩ ጨኪኑ ልበይ። ኣይጥምቶኔ ንጎዳጉደይ። ክብርኻ ሪኡ ዓሪፉ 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 ልበይ። ሃሌሉያ፣ ሃሌሉያ፣ ሃሌሉያ። በዚ ግዜ እዚ ንሪኦ ነገር እንታይ እዩ ኣሕዋተይ? ጎዳጉድና እናረኣና ዲና ነማርር? ጎዳጉድና እናረኣና ዲና ኣብ ካልእ ሓሳብ ንኣቱ? ካብቲ ጎዳጉድና ንላዕሊ ክብሪ እግዚኣብሔር ንርኢ። ሃሌሉያ። ንኹሉ ዝፈትሕ እግዚኣብሔር፣ ንጸልማትና ዘብርሀ እግዚኣብሔር፣ ንሱ ዓብዩ እግዚኣብሔር ይባረኽ። ሃሌሉያ፣ ሃሌሉያ። ቅድሚ ኩሉ፣ ቅድሚ ኩሉ ዓቢኻ ክብል ልበይ ኣንቂዱ። ቅድሚ ልማኖይ፣ ቅድሚ ምህለላይ ከምልኸካዩ ሓሊኑ ልበይ። ኣነስ ኣይሪኦን ንኹነታተይ። መቕደስ ኣቲኻ ምዕጣን እዩ ግደይ። ኣነስ ኣይሪኦን ንኹነታተይ። መቕደስ ኣቲኻ ምዕጣን እዩ ግደይ። ሃሌሉያ። ኣነስ ኣይሪኦን ንነገራተይ። መቕደስ ኣቲኻ ምዕጣን እዩ ግደይ። ኣነስ ኣይሪኦን ንኹነታተይ። መቕደስ ኣቲኻ ምዕጣን እዩ ስርሐይ። ሃሌሉያ። ሃሌሉያ። እንተዘመርኩ መዓዝ በዚሑ፣ እንተዘመርኩ መዓዝ በዚሑ፣ እንተምለኹኻ መዓዝ በዚሑ፣ እንተምለኹኻ መዓዝ በዚሑ። መዘና ኣልቦ ኣዚኻ ዓቢ፣ ቋንቋ ኣይርከብን ንዓኻ ገላጺ። ሃሌሉያ። ኣቤት ዕቤትካ ኣዝዩ በዝበለ፣ እግዚኣብሔር ዓቢ ዘይተመናኒ። እንተ ዘመርኩ መዓዝ በዚሑ፣ ሃሌሉያ፣ እንተ ዘመርኩ መዓዝ በዚሑ፣ እንተ ኣምለኹኻ መዓዝ በዚሑ፣ እንተ ኣምለኹኻ መዓዝ በዚሑ፣ መዘና ኣልቦ ኣዚኻ ዓቢ፣ ቋንቋ ይርከብን ንዓኻ ገላጺ። ኣቤት ዕቤትካ የብሉን ስፍሪ፣ እግዚኣብሔር ዓቢ ዘይተመርመረ። ሃሌሉያ። ምቶኔ ንጎዳጉድ ክብርኻ ሪኡ ዓሪፉ ልበይ፣ ኣይጥምቶኔ ንጎዳጉድ ክብርኻ ሪኡ ዓሪፉ ልበይ፣ ኣይጥምቶኔ ንጎዳጉድ ክብርኻ ሪኡ ዓሪፉ ልበይ፣ ኣይጥምቶኔ ንጎዳጉድ ክብርኻ ሪኡ ዓሪፉ ልበይ። ቅድሚ ኩሉ፣ ቅድሚ ኩሉ ዓቢኻ ክብል ልበይ ኣፍቂዱ። ቅድሚ ምእማኑ፣ ቅድሚ ምህለላይ ከምልኸካዩ ሓሊፉ። ኣነስ ኣይሪኦን ንኹነታተ መቕደስ ኣቲኻ ምዕጣን ግደይ፣ ኣነስ ኣይሪኦን ንኹነታተ መቕደስ ኣቲኻ ኣነስ ኣይሪኦን ንነገራተ። በገና ኣልዒልካ ምምላኽ ስርሐ፣ ኣነስ ኣይሪኦን ንኹነታተ። በገና ኣልዒልካ ምምላኽ ስርሐ፣ ኣነስ ኣይሪኦን ንኹነታተ። በገና ኣልዒልካ ምምላኽ ስርሐ፣ ኣነስ ኣይሪኦን ንኹነታተ። በገና ኣልዒልካ ምምላኽ ሃሌሉያ። እንተ ዘመርኩ መዓዝ በዚሑ፣ እንተ ኣምለኹኻ መዓዝ በዚሑ፣ እንተ ዘመርኩ መዓዝ በዚሑ፣ እንተ ዘመርኩ መዓዝ በዚሑ፣ እንተ ኣምለኹኻ መዓዝ በዚሑ፣ እንተ ኣምለኹኻ መዓዝ በዚሑ፣ መዘና ኣልቦ ኣዚኻ ዓቢ፣ ቋንቋ ይርከብን ንዓኻ ገላጺ። ኣቤት ክብርኻ የብሉን ስፍሪ፣ እግዚኣብሔር ዓቢ ኣዚኻ መዘና ኣልቦ ኣዚኻ ዓቢ፣ ቋንቋ ይርከብን ንዓኻ ገላጺ። ኣቤት ዕቤትካ የብሉን ስፍሪ፣ እግዚኣብሔር ዓቢ ዘይተመርማሪ፣ እግዚኣብሔር ዓቢ ዘይተመርማሪ፣ እግዚኣብሔር ዓቢ ዘይተመርማሪ፣ እግዚኣብሔር ዓቢ ዘይተመርማሪ፣ እግዚኣብሔር ዓቢ ክዛረብ ከዘንቱ ምሕረትካ፣ ክነግረሉ ከውሪ ስራሕካ፣ ክዛረብ ከዘንቱ ዕቤትካ፣ ክነግረሉ ከውሪ ስራሕካ። ዓቢኻ እግዚኣብሔር፣ ዓቢኻ እግዚኣብሔር፣ ደረት የብሉን። ዓቢኻ እግዚኣብሔር፣ ቅዱስ እግዚኣብሔር፣ ቅዱስ እግዚኣብሔር፣ መንግስቲ ክትዕቅብ የብልካን። ቅዱስ እግዚኣብሔር፣ ቅዱስ እግዚኣብሔር፣ ዓቢ እግዚኣብሔር፣ ኣይትምርመርን ዓቢ እግዚኣብሔር። ቅዱስ እግዚኣብሔር፣ ቅዱስ እግዚኣብሔር፣ መንቅብ የብልካን። ቅዱስ፣ ቅዱስ እግዚኣብሔር፣ ቅዱስ፣ ቅዱስ እግዚኣብሔር፣ ቅዱስ፣ ቅዱስ፣ ቅዱስ። ሃሌሉያ። ብቶኒ ንጎዳጉድ ክብርኻ ሪኡ ዓሪፉ ልበይ። ኣይጥምቶኒ ንጎዳጉድ ክብርኻ ሪኡ ዓሪፉ ልበይ። ኣይጥምቶኒ ንጎዳጉድ ክብርኻ ሪኡ ዓሪፉ ልበይ። ኣይጥምቶኒ ንጎዳጉድ ክብርኻ ሪኡ ዓሪፉ ልበይ። ሃሌሉያ። ቅድሚ ኩሉ፣ ቅድሚ ኩሉ ዓቢኻ ክብል ልበይ ኣንቂዱ። ቅድሚ ልማኖይ፣ ቅድሚ ልማኖይ ከምልኸካዩ ሓሊሉ ልበይ። ሃሌሉያ። ቅድሚ ኩሉ፣ ቅድሚ ኩሉ ዓቢኻ ክብል ልበይ ኣንቂዱ። ቅድሚ ልማኖይ፣ ቅድሚ ምህለላይ ከምልኸካዩ ሓሊሉ ልበይ። ሃሌሉያ። ኣነስ ኣይሪኦን ንኹነታተይ፣ ኣነስ ኣቲኻ ምዕጣኒ ስርሐይ። ኣነስ ኣይሪኦን ንኹነታተይ፣ በገና ኣልዒልካ ምምላኽ ስርሐይ። ኣነስ ኣይሪኦን ንኹነታተይ፣ መቕደስ ኣቲኻ ምዕጣን እዩ ግደይ። ኣነስ ኣይሪኦን ንኹነታተይ፣ መቕደስ ኣቲኻ ምዕጣን እዩ ቅድሚ ኩሉ፣ ቅድሚ ኩሉ ዓቢኻ ክብል ልበይ ኣንቂዱ። ሃሌሉያ። ቅድሚ ሃበኒ ባግበረለይ ከምልኸካዩ ጨኪኑ ልበይ። ቅድሚ ኩሉ፣ ቅድሚ ኩሉ ዓቢኻ ክብል ልበይ ኣንቂዱ። ቅድሚ ሃበኒ እባ ግበረለይ ከምልኸካዩ ጨኪኑ። ዓቢኻ እግዚኣብሔር፣ ዓቢኻ እግዚኣብሔር፣ ደረት የብሉን። ዓቢኻ እግዚኣብሔር፣ ዓቢኻ እግዚኣብሔር፣ ዓቢኻ እግዚኣብሔር፣ ኣይትምርመርን። ዓቢኻ እግዚኣብሔር፣ ቅዱስ እግዚኣብሔር፣ ቅዱስ እግዚኣብሔር፣ ዓቅብ የብልካን። ቅዱስ እግዚኣብሔር፣ ዓቢኻ እግዚኣብሔር፣ ዓቢኻ እግዚኣብሔር፣ ኣይትምርመርን። ዓቢኻ እግዚኣብሔር፣ ቅዱስ እግዚኣብሔር፣ ቅዱስ እግዚኣብሔር፣ ምቅብ የብልካን። ቅዱስ እግዚኣብሔር፣ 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 ቅዱስ እግዚኣብሔር። እንተዘመርኩ መዓዝ በዚሑ፣ እንተዘመርኩ መዓዝ በዚሑ፣ እንተምለኽኩኻ መዓዝ በዚሑ፣ እንተምለኽኩኻ መዓዝ በዚሑ። ሃሌሉያ። መዘና ኣልቦ ኣዚኻ ዓቢ፣ ቋንቋ ይግለጽን ንዓኻ ገላጺ። ኣቤት ክብርኻ የብሉን ስፍሪ፣ እግዚኣብሔር ዓቢ ዘይተመርማሪ። ሃሌሉያ። ክዛረብ ከዘንቱ ዕቤትካ፣ ክነግረሉ ከውሪ ስራሕካ። ዓቢኻ እግዚኣብሔር፣ ዓቢኻ እግዚኣብሔር፣ ደረት የብሉን። ዓቢኻ እግዚኣብሔር፣ ዓቢኻ እግዚኣብሔር፣ ዓቢኻ እግዚኣብሔር፣ ኣይትምርመርን። ዓቢኻ እግዚኣብሔር፣ ቅዱስ እግዚኣብሔር፣ ቅዱስ እግዚኣብሔር፣ መንቅብ የብልካን። ቅዱስ እግዚኣብሔር፣ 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 ቅዱስ እግዚኣብሔር። ሃሌሉያ። ኣሜን የሱስ። ሃሌሉያ። ኣሜን፣ ኣሜን፣ ኣሜን። ኣሜን፣ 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 የሱስ። ኦ የሱስ፣ የሱስ፣ የሱስ። ኦ የሱስ፣ የሱስ፣ የሱስ። ኣሜን የሱስ፣ የሱስ፣ የሱስ። ኦ የሱስ፣ የሱስ። ኣምልኾ ስግደት ይኹን ንዓኻ፣ ኣምልኾ ስግደት ይኹን ንዓኻ፣ ክብርን ምስጋና ይኹን ንዓኻ፣ ክብርን ምስጋና ይኹን ንዓኻ። ኣሜን፣ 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 ኣሜን። ከማኻ ዝበለ ወላ ሓደ የለን፣ ንዓኻ ዝመስል ወላ ሓደ የለን፣ ንዓኻ ዝመስል ወላ ሓደ የለን፣ ዝወዳደረካ ወላ ሓደ የለን፣ ዝወዳደረካ ወላ ሓደ የለን፣ ዝወዳደረካ ወላ ሓደ የለን። ኣምልኾ ስግደት ክኹን ንዓኻ፣ ኣምልኾ ስግደት ይኹን ንዓኻ፣ ክብርን ምስጋና ይኹን ንዓኻ፣ ክብርን ምስጋና ይኹን ንዓኻ፣ ክብርን ምስጋና ይኹን ንዓኻ፣ ክብርን ምስጋና ይኹን ንዓኻ። ንዓኻ ዝመስል ወላ ሓደ የለን፣ ከማኻ ዝመስል ወላ ወላ ሓደ የለን ንዓኻ ዝመስል፣ ወላ ሓደ የለን፣ ከቶ የለን ዝመሳሰለካ፣ ወላ ሓደ የለን ዝመሳሰለካ፣ ወላ ሓደ የለን ዝመሳሰለካ፣ ወላ ሓደ የለን። ኦ ኢየሱስ፣ ኢየሱስ፣ ኢየሱስ። ኦ ኢየሱስ፣ ኢየሱስ፣ ኢየሱስ። ኦ ኢየሱስ፣ ኢየሱስ፣ ኢየሱስ። ኦ ኢየሱስ፣ ኢየሱስ፣ ኢየሱስ። ሃሌሉያ። ነምልኸካ፣ ንባርኸካ፣ ንውድሰካ፣ ልዕል፣ ልዕል፣ ልዕል ነብለካ። ነምልኸካ፣ እባርኸካ ኢየሱስ፣ እውድሰካ፣ ልዕል፣ ልዕል፣ ልዕል እብለካ። እታ ንዓኻ ዝረኸብኩላ መዓልቲ እባርኽ ኣለኹ እናበልኩ፣ ኩን ብርኽቲ፣ ኩን ብርኽቲ። እታ ንዓኻ ዝረኸብኩላ መዓልቲ እባርኽ ኣለኹ እናበልኩ፣ ትኹን ብርኽቲ፣ ትኹን ብርኽቲ። ኣምላኸይ ክትብሃል ስለ ዘይሓፈርካ ስምካ ይኽበር። መድሕነይ ክትብሃል ስለ ዘይሓፈርካ ስምካ ይኽበር። ሃሌሉያ። ኣምልኾ ስግደት ይኹን ንዓኻ፣ ኣምልኾ ስግደት ይኹን ንዓኻ፣ ክብሪ ምስጋና ይኹን ንዓኻ፣ ክብሪ ምስጋና ይኹን ንዓኻ ኢየሱስ። ኣሜን። ጎይታ ነመስግነካ። ሃሌሉያ። ኣምልኾና፣ ስግደትና ኩሉ እግዚኣብሔር ኣብ ማሕደርካ ይኹን እግዚኣብሔር። ንውድሰካ ኣለና እግዚኣብሔር። ብሽም ኢየሱስ ክርስቶስ ክብሪ ንዓኻ ይኹን እግዚኣብሔር። እዚ ዕጻ እዚ ስለ ዝሃብካና ነመስግነካ ኣለና። ካባኻ ስለ ዝኾነልና ተመስገን። እግዚኣብሔር ንስኻ ዓብዪ ኢኻ እሞ ተመስገን። ስለ ኩሉ ነገር ንውድሰካ ኣለና። ስለ እቲ ዝተገብረልና ናይ መስቀል ስራሕ እግዚኣብሔር ኣምላኽ ነመስግነካ ኣለና። ጎይታ ክብሪ፣ ስለ ኩሉ ነገር ተመስገን። ዝተረፈ ግዜና ንስኻ ክትርከብ እግዚኣብሔር፣ ብቓልካ ክትድህስሰና፣ ብቓልካ ከተጸናንዓና፣ ብቓልካ ክትፍውሰና ብሽም የሱስ ክርስቶስ ንጸሊ ኣለና። ቃልካ ወ እግዚኣብሔር ፈውሲ እዩ። ቃልካ መጸናንዒ እሞ እግዚኣብሔር ቃልካ ልኢኽካ ድሕነና እግዚኣብሔር። ቃልካ ልኢኽካ ዕርፈና እግዚኣብሔር። ቃልካ ልኢኽካ ፈውሰና እግዚኣብሔር። ቃልካ ልኢኽካ ካብ ማእሰርትታት ዘበለ ኩሉ ፍትሓና እግዚኣብሔር። ጎይታ ስለ ኩሉ ነገር ተመስገን። ብሽም የሱስ ክርስቶስ ኣሜን። ሃሌሉያ። ክብሪ ንኣምላኽ ይኹን። ንኣምላኽና ኣዚና ነመስግኖ፣ ኣብ ዕድሜና እዛ መዓልቲ እዚኣ ስለ ዝወሰኸና፣ ምሕረቱን ሳህሉን ምሳና ስለ ዘሎ፣ ብፍቕሩ ስለ ዝጥምተና እግዚኣብሔር ንዕኡ ክብሪ ንህቦ ኣለና። ነቲ ዝፈጠረና፣ ነቲ ዝደኮነና፣ ብህይወት ዘንብረና ዘሎ፣ ብምሕረቱ ከሊሉና ዘሎ፣ ብስምና ኸኣ ዝጸውዓና፣ ናይ ዘላለም ምድሓን፣ ናይ ዘላለም ጽድቂ ኸኣ ዝሃበና እግዚኣብሔር ኣምላኽና ክብሪ ንስሙ ይኹን። ክብሪ ንኣምላኽ ይኹን። ሕጂ ኸኣ ቀጺልና ናብቲ እንብህጎ ህይወት ዝህበና ቃሉ ክንምለስ ኢና። ኣብ ዝሓለፈ ረቡዕ ብዛዕባ ሒዝናዮ ዘለና እቲ ካልኣይ ክፋል ግብሪ ሃዋርያት ኣብ ምዕራፍ 13 እዩ። እቲ ስብከት ጳውሎስ ተር እናበልና ኣብ ምዕራፍ 13 ሃዋርያ ጳውሎስ ዝሰበኾ ኣዝዩ ነዊሕ ዝኾነ ስብከት በብሓደ ኢና ንሪኦ ዘለና። ኣብ ጥቕሲ 27 ኣቢልና ድማ በጺሕና ኣሎና ማለት እዩ። ዝሓለፈ እቶም ኣይሁዳውያን ናይ የሱስ ክርስቶስ መሲሕነት ኣይተቐበልዎን። ክልተ ሕቶ ኸኣ የቕርቡ ኢልና። እቲ ዘቕርብዎ ሕቶ፣ የሱስ ክርስቶስ መሲሕ ነይሩ እንተዝኸውንሲ፣ እቶም ዝጽበይዎ ዝነበሩ ጸሓፍትን ፈሪሳውያንን እቶም መራሕቲ እስራኤልን ዝኾኑስ ክጽበይዎ ጸኒሖም፣ ንሶም ክቕበልዎ ነይርዎም። ንሶም ስለ ዘይተቐበልዎስ መሲሕ ናቱ መሲሕነቱ ብቑዕ ኣይኮነን ወይ መሲሕ ኣይኮነን ዝብል ሕቶ። እቲ ካልኣይ ከኣ ኩሉ እቲ ህዝቢ እስራኤል ብምሉኡ እውን ነጺግዎ ስለ ዝኾነ መሲሕ ኮይኑ ክጽዋዕ ኣይብቑዕን እዩ ኢሎም እዮም ዝሓቱ፣ ማጎቱ ማለት እዩ። እሞ ንዕኡ ብዝሓለፈ ተር ኢልና መሊስናዮ ኣለና። እቶም ጸሓፍትን ፈሪሳውያንን ዘይተቐበልዎ ኣዒንቶም፣ መንፈሳዊ ኣዒንቶም ስለ ዝዓወረ፣ ልቦም ስለ ዝተረረ፣ ኣቐዲሙ እውን ብነቢያት ተነጊሩ ስለ ዝነበረ፣ ነቲ ትንቢት ፈጸምቲ ኮይኖም ከም ተረኽቡ፣ ኩሉ ህዝቢ እስራኤል ከኣ ኣይተቐበሎን። ህዝቢ ስለ ዘይተቐበሎ ከኣ ንመሲሕነቱ ከትርፎ ኣይክእልን እዩ። ኩሎም ዘይእሙናት እንተኾኑ ንእሙንነት ኣምላኽ ክልውጥዎ ከም ዘይክእሉ ኢና ንርኢ። ሕጂ እውን ክንቅጽሎ ኢና ማለት እዩ። ቅድሚ ናብቲ ዝቕጽል ስብከት ምኻድና ግና፣ ሓጺር ጸሎት ክንጽሊ ይደሊ። ኩላህና ሓቢርና ንጸሊ። እግዚኣብሔር ኣምላኽና፣ ኣዚና ነኽብረካን ነመስግነካን ኣሎና። ንስኻ ዓብዪ ኣምላኽ ኢኻ። ብኣኻ ኢና ንነብር፣ ብኣኻ ኢና እንወሳወስ፣ ብኣኻ ኢና ዘለና እሞ፣ ስለቲ ዘርኣኻና ጸጋን ሳህልን ክብርን ምስጋናን ንዓኻ ንበካ። ሕጂ ድማ ኦ እግዚኣብሔር ኣብ ዙርያ ቃልካ ተረኺብና ኣለና እሞ፣ ኦ ጎይታ ምህረና፣ ንውሽጥና ክትዛረቦ፣ በቲ ዘይሓልፍ ቃልካ፣ ህይወት ዝህብ ቃልካ፣ ህይወት ዝልውጥ ቃልካ፣ እግዚኣብሔር ኣምላኽ ክትመጸና፣ ካብ ኣፍካ ዝወጸ ቃል፣ እግዚኣብሔር ፈውሲ ዝኾነ ቃል፣ ዝፈትሕ ቃል፣ ፍልጠት ዝውስኽ ቃል፣ ናባኻ ገጹ ዘቕርበና ቃል ክትበና፣ ብስም ኢየሱስ ክርስቶስ ንጽሊ ኣሎና። እዚ ግዜ እዚ ናትካ እዩ። እዚ ቦታ እዚ ናትካ እዩ። ኩሉ እግዚኣብሔር ናትካ እዩ እሞ፣ ከም ፍቓድካ ንኹሉ ክትጥቀመሉ፣ ናብ ፍጹም ፍቓድካ ክትመርሓና ብስም ኢየሱስ ንጽሊ ኣሎና። ኩሉ ክብሪ ንኣኻ ይኹን። ምሳና ስለ ዘለኻ ተመስገን። ብኢየሱስ ክርስቶስ ስም ኣሜን። እቲ ጽሑፍ ጥቕሲ 27 ዘሎ በጺሕናዮ ዘለና ኣብቲ ስብከቱ ሃዋርያ ጳውሎስ ምስ ባርናባስ ኣብቲ ኣንጾኪያ ናይ እስያ ዝነበረት ቤት መቕደስ ናይ ኣይሁድ ኣትዮም ኣብኡ ገለ ቃል ምጽንናዕ ነቲ ህዝቢ ትነግርዎ እንተለኩም ምስ በልዎም፣ ሃዋርያ ጳውሎስ ተሲኡ ነዊሕ ስብከት ዝሰበኾ ሓደ ብሓደ ትር ኢልና ኢና ንሪኦ ዘለና። ኣብ ጥቕሲ 27 ምስ በጽሐ ከምዚ ኢልዎም፣ እቶም ኣብ የሩሳሌም ዝነብሩ ምስ መኳንንቶም ንእኡ ስለ ዘይፈለጥዎ፣ ንየሱስ ክርስቶስ ማለት እዩ፣ ነቲ ብሰንበት ዘንብብዎ ቃል ነቢያት ብፍርዶም ፈጸምዎ። ንሞት እትኸውን ምኽንያት ሓንቲ እኳ ምስ ሰኣኑሉ፣ ኪቐትሎ ንጲላጦስ ለመንዎ። ነቲ ብዛዕባኡ እተጻሕፈ ዘበለ ምስ ፈጸሙ፣ ካብ ዕንጨይቲ ኣውሪዶም ኣብ መቓብር ኣእተውዎ ይብሎም። እዚ ጽሑፍ እዚ ሃዋርያ ጳውሎስ ካብቲ ዘረኣናዮ ብምቕጻል ኣይሁዳውያን ንምቕታል ዝኸውን ገለ ምኽንያት ዘይብሎም ክንሶምሲ ብቕንኢ ተለዓዒሎም ንየሱስ ክርስቶስ ጎይታና ከም ዝቐተልዎ እዩ ኣብዚ ነዞም ሰባት ዝእምተሎም ዘሎ። ኣብ ጥቕሲ 28 ነዚ ሓቂ እዚ ብሕጽር ዝበለ ነቶም ስብከቱ ዝሰምዑ ዝነበሩ ኣይሁዳውያንን ጵሮሴሌታትን ክነግሮም ከሎ፣ ንሞት እትኸውን ምኽንያት ሓንቲ እኳ ምስ ሰኣኑሉ ክቐትሎ ንጲላጦስ ለመንዎ ኢሉ ይነግረና። እዚ ቃል እዚ እተፈጸመ ጉዳይ እዩ። ኣብ ሉቃስ ምዕራፍ 23 ወንጌላዊ ሉቃስ ወይ ሃዋርያ ሉቃስ ጸብጻብ ክህብ ከሎ ብዛዕባ እቲ ዝኾነ ከምዚ ክብል ተዛሪቡ ኣሎ። ኣብ ምዕራፍ 23 ካብ ጥቕሲ 22፣ ንሳልሳይ ግዜ ኸኣ እንታይ ክፉእ ከገበረ ኢሉ ጲላጦስ፣ ንሞት ዝኸውን ምኽንያት ኣይረኸብኩሉን፣ ቀጺዐ ግዳ ክፈትሖ በሎም። እቶም ህዝቢ ግና፣ ንሳቶም ግና ኣዝዮም ዓው ኢሎም ክሰቕሎ ኣጽኒዖም ለመንዎ። እሞ ቃሎም ሰዓረ፣ ስቐሎ፣ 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 ክሰቕሎ ንክርስቶስ ንጲላጦስ ለሚኖሞ። ጥቕሲ 24፣ ምዕራፍ 23 ሉቃስ፣ ጲላጦስ ድማ ልማኖኦም ክኾነሎም ፈረደ ይብለና። ነዚ እዩ ሃዋርያ ጳውሎስ ኣብዚ ኣብ እስያ ምስ ከደ፣ ንእሽተይ እስያ ኣብታ ኣንጾክያ ትበሃል ቤት መቕደስ ኣትዩ፣ ንሞት እትኸውን ምኽንያት ሓንቲ እኳ ምስ ሰኣኑሉ ክቐትሎ ንጲላጦስ ለመንዎ ዝበሎ ብዛዕባ እዚ እዩ ዝዛረብ ዘሎ። እዚ ጥቕሲ እዚ እውን ብጠቕላላ ሕጂ ንሪኦ ዘለና እቲ ርእሲ ከይንርስዖ፣ የሱስ ክርስቶስ ፍጻሜ ትንቢት እዩ። ኩሎም ኣብ ብሉይ ኪዳን እተነግሩ ጽሑፋት ብዛዕባ የሱስ ክርስቶስ እዮም ዝዛረቡ። ሓድሽ ኪዳን ብምሉኡ ኸኣ እቲ ሰንተር፣ እቲ ቀንዲ መልእኽቲ ብዛዕባ የሱስ ከም ዝኾነ እናረኣና፣ እቶም ትንቢታት ከኣ ኣብ የሱስ ክርስቶስ ቃል ንቓል ከም እተፈጸሙ፣ ቃል ኣምላኽ ሓቂ ከም ዝኾነ፣ እቶም ነቢያት ዝነገርዎ ከይተዛነፈ፣ ኩሉ ኣብ የሱስ ክርስቶስ እቲ ብዛዕባኡ እተነግረ ከም እተፈጸመ ኢና በብሓደ ንርኢ ዘለና። እዚ ድማ ዓቢ ነገር ዘረጋግጸልና እንታይ እዩ? መጽሓፍ ቅዱስ ቃል ኣምላኽ ናይ እግዚኣብሔር ቃል ከም ዝኾነ፣ ካብ ኣማልኽቲ ዝበሃሉ ዝኾነ ቅድሚ ምዃኑ ነገር ኣቐዲሙ ኣፍሊጡስ ዝኾነሉ ዝኾነ ይኹን ፍጡር የለን። እቶም ኣማልኽቲ ተባሂሎም ዝጽውዑ መራሕቲ ሃይማኖት ዝኾኑ ከም በዓል መሓመድ፣ ከም በዓል ናይ ቡዲስት መራሒ፣ ኩሎም ንጸዋዓዮም ኣቐዲሞም ብዛዕባ እቲ ዝኸውን ነገር ነጊሮምሲ ከምቲ ዝነገርዎ ዝኾነሎም ኣይኮኑን። ምኽንያቱ ኣማልኽቲ ኣይኮኑን። ክንዲ እግዚኣብሔር ኣምላኽ ኣይኮኑን እዮም። ክንዲ ጎይታናን መድሓኒናን የሱስ ክርስቶስ ኣይኮኑን እዮም። ካልእ ኩሉ ዝጸሓፍዎ ቃላቶም ቃል ሰብ እዩ። ቃል ሓላፊ ሰብ ዝለዋወጥ እዩ። ሓቂ ዘይኮነ እዩ ማለት እዩ። ክቀያየር ዝኽእል እዩ። ቃል እግዚኣብሔር ግና ዘይሓልፍ ዘላለማዊ ቃል፣ ኣምላኽ ኣቐዲሙ ተዛሪብዎስ ኣምላኽ ስለ ዝኾነ፣ ታሪኽ ኩሉ ኣብ ትሕቲ ቁጽጽሩ ስለ ዝኾነ፣ ነቲ ኣቐዲሙ ዝበሎስ ብግዚኡ ድማ ክግበር ክፍጸም ከሎ ይረአ ማለት እዩ። ኣምላኽ ይመስገን። እቲ ፍልልይ ናይቲ ትንቢት እቲ ግዜ ክንሪኦ ከለና፣ ገሊኡ ቅድሚ 1000 ዓመት፣ ገሊኡ ቅድሚ 500 ዓመት፣ ገሊኡ ቅድሚ 400 ዓመት፣ ገሊኡ ቅድሚ 7 ዓመት እተነግረ፣ ግዜ ሓልዩ ግና ከምቲ ኣምላኽ ዝበሎ ብግዚኡ ክኸውን ከሎ ኢና ንርኢ። እቶም ተዛረብቱ ኣብ ሓደ ቦታ ኮይኖም ዝተዛረብዎ፣ ኣብ ሓደ ዓዲ ኮይኖም ዝተዛረብዎ ዘይኮነ፣ ኣብ ዝተፈላለየ ቦታ፣ ገሊኦም ኣብ ባቢሎን ኮይኖም ተዛረብዎ፣ ገሊኦም ኣብ እስራኤል ኮይኖም ተዛረብዎ፣ ፈጺሞም ዘይፋለጡ፣ ዘይራኸቡ ነቢያት ግና እቲ ተዛረብዎ ኩሉ በብቦትኡን በብዘመኑን ተዛረብዎ ግና ናይ ኣምላኽ ቃል ስለ ዝኾነ ሰሚሩ ገጢሙ ሓደ ኮይኑ ክኸይድ ከሎ ኢና ንርኢ። ከምዚ ክኾነሉ ዝኽእል ካብ ፍጥረት ወዲ ኣዳም ከምኡ ክገብር ዝኽእል፣ ኣማልኽትን መናፍስትን ተባሂሎም ዝጽውዑ እውን ከምኡ ክገብሩ ከም ዘይክእሉ፣ ብዘይካ እግዚኣብሔር ናይ ዝመጽእ ዝፈልጥ ወላ ሓደ የለን። ክብሪ ንኣምላኽ ይኹን። ስለዚ እቶም ትንቢታት ኣቐዲሞም ብነቢያት ዝተነግሩ፣ እቶም ቃል ብነቢያት ዝተዋህቡ፣ ብመንፈስ ተደሪኾም እቶም ነቢያት ካብ እግዚኣብሔር ቃል ተቐቢሎም ዘፍለጥዎ ዝነገርዎ ዘበለ ኩሉ ትንቢታዊ ቃላቶም ብዛዕባ የሱስ ክርስቶስ ሓንቲ ከይተዛነፈ፣ ሓንቲ ከይሓለፈ፣ ሓንቲ ከይተረፈ ቃል ንቓል ከም እተፈጸመ እዩ ኣብዚ ሕጂ ንሪኦ ዘለና ዘርእየና። ሃዋርያ ጳውሎስ እውን ነቶም ናቱ ኦድየንስ፣ ነቶም ዝሰምዕዎ ዝነበሩ ኣይሁዳውያንን ጵሮሰሌታትን ክነግሮም ከሎ፣ እቲ ትንቢታት ኩሉ ተር ኣቢሉ ኣብ የሱስ ክርስቶስ ከም ተፈጸመ፣ እቲ ኣምላኽ መሲሕ ኮይኑ፣ መድሓኒ ኮይኑ ዝለኣኾ ንሱ የሱስ ክርስቶስ ከም ዝኾነ ጭብጢ ዘለዎ፣ መርትዖ ዘለዎ ገይሩ ዲግ ኣቢሉ ንሱ እዩ። ንስኻትኩም ኣይተቐበልኩሞን፣ ቀቲልኩሞ፣ ነጺግኩሞ፣ ግን እነግረኩም ኣለኹ፣ ንሱ እዩ ኢሉ እዩ ዘፍልጦም ዘሎ። ስለዚ እዚ ሕጂ ዘንበብናዮ በጺሕናዮ ዘለና ጥቕሲ እውን ፍጻሜ እቲ ኣምላኽ ኣቐዲሙ ብነቢያቱ ዝነገሮ ከም ዝኾነ እዩ ዘፍልጠና። እቲ ትንቢት ብንጉስ ዳዊት ዝተነግረ ኣብ 69 ምዕራፍ ጥቕሲ 4 ኣብቲ መዝሙሩ ከምዚ ኢሉ ኣሎ፣ "ብኸንቱ ዝጸልኡኒ ካብ ጸጉሪ ርእሰይ ይበዝሑ፣ ብዘይ ምኽንያት ከጥፍኡኒ ዝደልዩ ጸላእተይ ሓያላት እዮም። እረ ዘይከተርክዎ ክመልስ እኳ ግዲ ኾነኒ" ኢሉ ዳዊት ኣቐዲሙ ቅድሚ 1000 ዓመት ተዛሪብዎ። ድሕሪ 1000 ዓመት እዚ ዝተነበዮ ትንቢት ከኣ ኣብ የሱስ ክርስቶስ ኣብ ወንጌል ዮሃንስ ምዕራፍ 15 ጥቕሲ 25 ተፈጺሙ እዩ። እቲ ቃል ከነንብቦ ከለና ኣብዚ መዝሙር ዳዊት "ብኸንቱ ዝጸልኡኒ ካብ ጽጉሪ ርእሰይ ይበዝሑ" ኢሉ፣ ኣብ ዮሃንስ ከኣ ጎይታናን መድሓኒናን የሱስ ክርስቶስ እዚ ትንቢት እዚ ከም ተፈጸመ ተዛሪቡ ኣሎ ከምዚ ክብል። እዚ ግና እቲ ኣብ ሕጎም "ብዘይ ምኽንያት ጸልኡኒ" ጽሑፍ ዘሎ ቃል ምእንቲ ክፍጸም እዩ እዚ ዝኾነ ኢሉ። ሃዋርያ ጳውሎስ ቅጽል ኣቢሉ ኣይሁዳውያን ፈጸምቲ እቲ ኣቐዲሙ ብነቢያት እተነግረ ትንቢት ኮይኖም ከም እተረኽቡ ነቶም ዝሰብከሎም ዝነበረ ኣይሁዳውያን ኣፍሊጥዎም። ኣብ ጥቕሲ 29 ከምዚ ኢሉ፣ "ነቲ ብዛዕባኡ እተጻሕፈ ዘበለ ምስ ፈጸሙ፣ ካብ ዕንጨይቲ ኣውሪዶም ኣብ መቓብር ኣእተውዎ" ይብል ኣብ ጥቕሲ 29። እዚ ኣብዚ ጥቕሲ እዚ ሃዋርያ ጳውሎስ ነቲ ብዛዕባኡ እተጻሕፈ ኢልዎ ዘሎ ቃል ቅርብ ኢልና እንተርኢናዮ፣ እቶም ብዛዕባ ስቕለት የሱስ ክርስቶስ ኣቐዲሞም ብነቢያት እተነግሩ ትንቢታት፣ እሳቶም እቶም ኣይሁዳውያን ከም ዝፈጸምዎ፣ ከም እተፈጸመ እዩ ዘፍልጥ ዘሎ። እቶም ብዛዕባ መሲሕ የሱስ ክርስቶስ፣ የሱስ ወዲ ኣምላኽ፣ ኣቐዲሞም ብነቢያት ብሉይ ኪዳን እተነግሩ ትንቢታት ድማ ሓደ ብሓደ ከይተዛነፉ ኣብ የሱስ ክርስቶስ ተፈጺሞም እዮም። ገለ ካብቶም ቃል ንቓል እተፈጸሙ ትንቢታት ስቓይን ስቕለትን ጎይታናን መድሓኒናን የሱስ ክርስቶስ ከኣ ስዒቦም እነዉ። ኣብ መዝሙር ዳዊት ኬድና እንተርኢና፣ መዝሙር 109 ብዛዕባ እቲ ግዜ ስቕለቱ ዝኾነ ኩሉ ከመይ ከም ዝኸውን ተር ኣቢሎም ነቢያት ኣቐዲሞም ቅድሚ ኣሽሓት፣ ቅድሚ ኣማኢት ዓመታት ተዛሪቦም እዮም። ኣብ 109 መዝሙር ዳዊት ጥቕሲ 25 ቅድሚ 1000 ዓመት ቅድሚ ልደተ ክርስቶስ ዝተዛረቦ እዩ። ነስተውዕል። ከምዚ ኢሉ፣ "መላገጺኦም ከኣ ኾንኩ፣ እንተረኣዩኒ ርእሶም ይንቕንቑ" ኢሉ። እዚ ድማ ኣብ ወንጌል ማቴዎስ ምዕራፍ 27 ጥቕሲ 39 ተፈጺሙ። ካብ እሾኽ ኣኽሊል ተኒጎም ኣብ ርእሱ ደፍእሉ፣ ኣብ የማናይ ኢዱ ዘንጊ ኣትሒዞም ከኣ ኣብ ቅድሚኡ እናተደፍኡ፣ "ወንጉስ ኣይሁድ ከመይ ኢኻ?" ኢሎም ኣላገጹሉ። ዳዊት መላገጺኦም ኮንኩ ኢሉ ከም ዘላግጹሉ ተዛሪቡ ተፈጺሙ። ኣብ መዝሙር ዳዊት ምዕራፍ 22፣ መዝሙር ዳዊት ምዕራፍ 22 ብምሉኡ እንተንቢብናዮ ብዛዕባ የሱስ ክርስቶስ ዝነግር ትንቢት እዩ። ኣብ ጥቕሲ 17 ዳዊት ክዛረብ ከሎ ምዕራፍ 22፣ "ንኹሉ ዓጽምተይ ክቖጽሮ እኽእል እየ፣ ንሳቶም ይጥምቱንን ይዕዘቡንን ኣለዉ" ይብል። እቶም ህዝቢ ተሰቒሉ ከሎ ኩሉ ንምርኣዩ ዘብህግ ዘይኮነ፣ ዘብህገና ትርኢት ኣይነበሮን ኢልዎ ኣሎ። ዘየብህግ ከሎ ኩላቶም ግና ይጥምትዎ ነበሩ ይብለና። ኣብ ዳዊት ይነግረና። እዚ ኸኣ ኣብ ሉቃስ ከም ተፈጸመ ይነግረና ማለት እዩ። ብቐጻሊ ክንሪኦ ከለና ኣብ ሉቃስ እቲ ህዝቢ ደው ኢሉ ይርኢ ነበረ። እቶም ዓበይቲ ምሳታቶም ኮይኖም ንኻልኦት ኣድሒኑ፣ ንሱ ክርስቶስ ናይ ኣምላኽ ሕሩይ እንተኾይኑስ ንርእሱ የድሕን እናበሉ የላግጽሉ ነበሩ ይብለና። የላግጽሉ ከም ዝነበሩ እናረኣይዎ ኣብቲ ኣደባባይ ወፂኡ ኩላቶም ይርእይዎ ከም ዝነበሩ ኣቐዲሙ ብትንቢት ተነጊሩ ነይሩ። እቲ ዘገርም እቶም ዝሰቐልዎ ንኽዳኑ ብዕጭ ከም ዝማቐልዎ ኣቐዲሙ ብነቢያት ተነጊሩ ነይሩ ብዳዊት። ኣብ መዝሙር ዳዊት ምዕራፍ 22 ጥቕሲ 18 ከምዚ ይብል፣ "ንኽዳውንተይ ይማቐልዎ፣ ንቐሚሸይ ከዓ ዕፃ የውድቑሉ" ኢሉ ተዛሪቡ። ዘገርም ልክዕ እቲ ክዳውንቱ ክማቐልዎ፣ እቲ ቀሚሹ ናይ ታሕቲ ድማ ብዕጫ ኣውዲቖም ክወስድዎ ምዃኖም ቅድሚ 1000 ዓመት ብነቢያቱ ገይሩ እግዚኣብሔር ነጊሩ ነይሩ። ኣብ ወንጌል ዮሃንስ ምዕራፍ 19 ክንርኢ ከለና ፍጻሜ ናይዚ ትንቢት እዚ ንርኢ። ካብ ጥቕሲ 23 ጀሚረ ከንብቦ እየ። እቶም ዓቀይቲ ግና ንየሱስ ምስ ሰቐልዎ፣ ክዳውንቱ ኣልዒሎም ኣብ ኣርባዕተ ምስ መቐልዎ፣ ነንሓደ ዓቀይታይ ግዲኡ፣ ነቲ ቀሚሹ እውን ከምኡ። እቲ ቀሚሹ ግና ካብ ላዕሊ ክሳዕ ታሕቲ ኩለንተናኡ ምሉእ ነበረ እምበር ስፋይ ኣይነበሮን። ንሓድሕዶም ከኣ ንዝበጽሐ ክበጽሖስ ዕጫ ደኣ ነውድቐሉ እምበር ኣይንቕደዶ ተባሃሃሉ። እቲ ክዳውንተይ ንርእሶም ተማቐልዎ፣ ንቐሚሸይ ከኣ ዕጫ ኣውደቑሉ ዝብል ጽሑፍ ምእንቲ ክፍጸም እዮም እቶም ዓቀይቲ እዚ ዝገበሩ ይብለና። ኣብቲ ግዜ ስቕለት ካልእ ድማ መጺጽ ከም ዘስተይዎ መዝሙር ዳዊት ኣብ 69 ጥቕሲ 21 ኣቐዲሙ ብትንቢት ተነጊሩ ነይሩ። ከምዚ ክብል፣ "ኣብ መብልዐይ ሓሞት ገበሩ፣ ንጽምአይ እውን መጺጽ ኣስተዩኒ" ይብል። እዚ ትንቢት እዚ ኸኣ ኣብ ወንጌል ማቴዎስ ምዕራፍ 27 ጥቕሲ 34፣ "ምስ ሓሞት እተሖሰ መጺጽ ወይኒ ክሰቲ ሃብዎ፣ ጥዒሙ ኸኣ ምስታዩ ኣበየ" ይብለና። ካልእ ትንቢት ከኣ "ኣቦይ ንምንታይ ሓደካኒ" ዝብል ትንቢት ክፍጸም ከሎ ንርኢ። መዝሙር ዳዊት ምዕራፍ 22 ጥቕሲ 1፣ "ኣምላኸይ፣ ኣምላኸይ፣ ስለምንታይ ሓደካኒ? ካብ ምርድአይን ካብ ቃላት ኣውያተይን ርሑቕ ኢኻ" ኢሉ ዳዊት ተነቢዩ። ኣብ ወንጌል ማቴዎስ ምዕራፍ 27 ጥቕሲ 46 ከኣ ፍጻሜ ናይዚ ትንቢት ንርኢ። ብታስዓይቲ ሰዓት የሱስ "ኤሎሄ፣ ኤሎሄ፣ ላማ ሰበቕታኒ" ኢሉ ብዓብዪ ድምፂ ጨርሐ። እዚ ኸኣ "ኣምላኸይ፣ ኣምላኸይ፣ ንምንታይ ሓደካኒ?" ማለት እዩ። እንደገና እውን ንመንፈሱ ኣብ ኢድ ኣምላኽ ከም ዘማዕቁባ መዝሙር ዳዊት 31 ጥቕሲ 5 ትንቢት ነይሩ። "ንመንፈሰይ ኣብ ኢድካ ማዕቁባ ኣለኹ፣ ወእግዚኣብሔር ኣምላኽ ሓቂ ኣድሒንካኒ ኢኻ" ይብል ዳዊት። እዚ ትንቢት እዚ ኸኣ ኣብ ሉቃስ ምዕራፍ 23 ጥቕሲ 46 የሱስ ብዓቢ ድምፂ "ኣቦይ ንነፍሰይ ኣብ ኢድካ ኣማዕቁባ ኣለኹ" ኢሉ ጨርሐ። እዚ ምስ በለ ነፍሱ ወፀት ይብለና። እንደገና እውን ካብ ኣዕጽምቱ ሓንቲ ከም ዘይትስበር እተነግረ ትንቢት ኣብ መዝሙር 34 ጥቕሲ 20 ዘሎ ከምዚ ዝብል፣ "ንሱ ንኹለን ኣዕጽምቱ ይባልህን ሓንቲ እኳ ኣይትስበርን" ይብል። እዚ ትንቢት እዚ ኸኣ ኣብ ወንጌል ዮሃንስ ምዕራፍ 19 ካብ ጥቕሲ 33 ከምኡ እውን ኣብ ጥቕሲ 36 ተጻሒፉ ንረኽቦ። ከምዚ ክብል፣ ናብ የሱስ ምስ መጹ ግና ሽዓ ከም ዝሞተ ርእዮም ምሕኹልቱ ኣይሰበርዎን ይብለና። ኣብ ጥቕሲ 36 እቲ ካብኡ ሓደ ዓጽሚ እኳ ኣይክሰብሩን እዮም ዝብል ጽሑፍ ምእንቲ ክፍጸም እዩ እዚ ዝኾነ ይብለና። ዘገርም እዩ። ኣብ እስራኤል ምስ ከድኩ እዚ ጥቕሲ እዚ ኣብኡ ዘዙረና ዝነበረ ሰብኣይ እቲ ምስማር ክወግእዎ ከለዉ ኣብ ኣእዳውሲ ኣበየናዮም ወጊኦሞ? ኣብዚ ግናዕ ኣእዳው ድዮም ወጊኦሞ ወይስ ኣብዚ መራኸቢ ናይ ግናዕ ኣእዳው እዮም ወጊኦሞ? ኣብ ግናዕ ኣእዳው እንተ ደኣ ወጊኦሞ ኮይኖም ዓጽሙ ክስበር እዩ። እቲ ምስማር ዓብ ምስማር እዩ ነይሩ። ኣብ ግናዕ ኣእዳው እንተኾይኑስ ዓጽምቱ ከይሰበረ ክኸይድ ኣይክእልን እዩ። ካልኣይ ከኣ ክሽከሞ እውን ኣይክእልን እዩ፣ ክቕደድ ይኽእል እዩ። በቲ ናይ ሳይንስ መገዲ እውን ከምኡ ከም ዝኾነ ይዛረቡ። ስለዚ ዝተወግአ ኣብዚ መንጎ ግናዕ ኣእዳው ዘሎ መላገቢ ግናዕ ኣእዳው፣ ኣብኡ ግና ዓጽሚ ከይተንከፈ ብመንጎ ክሓልፍ ዝኽእል ቀዳድ ከም ዘሎ ኣብቲ መራኸቢ፣ እቲ ምስማር ብመንጎ እቲ ቀዳድ ሓሊፉ ኣዕጽምቱ ከም ዘይተሰብረ ይዛረቡ። ኣበየናይ እዩ ተወጊኡ? ኣብ ግናዕ ኣእዳው ድዩ ወይስ ኣብዚ ጉንቦ ኢዱ ኣብ ሓዲኡ ከም ዝኾነ እዮም ዝዛረቡ። ግን ትርጉም ይበካ። እቲ ምስቲ ኣዕጽምቱ ኣይስበርን እዩ ዝብል ጽሑፍ ክፍጸም ምሕኩልቱ ኣይሰበርዎን። ምስማር ክወግእዎ ከለዉ እውን ኣዕጽምቱ ከም ዘይተሰብረ፣ እቲ ትንቢት ትኽክል ከም ተፈጸመ፣ ኣብ ጉንቦ ኣእዳው ከም እተወግአ እዮም ዝነግሩ ማለት እዩ። ክብሪ ንኣምላኽ ይኹን። ስለዚ እዚ ኣዕጽምቱ ኣይስበርን እዩ ዝብል ብዳዊት ኣብ መዝሙር ዳዊት 34 ዝተነግረ፣ ኣብ ወንጌል ዮሃንስ ምዕራፍ 19 ኸዓ ፍጻሚኡ ከም ዝኾነ ይነግረና። ካልእ ከኣ ከም ዝውጋእ፣ ብኹናት ከም ዝውጋእ እተነግረ ትንቢት ኣሎ። ኣብ ትንቢት ዘካርያስ ምዕራፍ 12 ጥቕሲ 10 ከምዚ ይብል፣ ኣብ ልዕሊ ቤት ዳዊትን ኣብ ልዕሊ እቶም ኣብ የሩሳሌም ዝነብሩን መንፈስ ጸጋን ምህለላን ክኹዑ እየ። ንሳቶም ከኣ ንኣይ ነቲ ዝወግእዎ ክጥምቱ እዮም። ከምቲ ንሓደ ውሉዱ ዝበኽዩሉ፣ ከምቲ ንበኹሪ መሪር ሓዘን ዝሓዝኑሉ ኣምሪሮም ክሓዝኑሉ እዮም ይብል። እዚ ቃል እዚ ኸኣ ቃል ንቓሉ ኣብ ወንጌል ዮሃንስ ምዕራፍ 19 ጥቕሲ 34 የሱስ ብኹናት ከም ተወግአ ይነግር። ከምዚ ይብል፣ ሓደ ካብቶም ዓቀይቲ ግና ጎድኑ ብኹናት ወግኦ፣ ብኡ ብኡ ኸኣ ደምን ማይን ወፀ ይብል። ኣብ ጥቕሲ 29 ምስ በጻሕና፣ ነቲ ብዛዕባኡ እተጻሕፈ ዘበለ ምስ ፈጸሙ፣ ካብ ዕንጨይቲ ኣውሪዶም ኣብ መቓብር ኣእተውዎ ይብለና። እዚ ኩሉ ክንዝርዝሮ ዝጸናሕና፣ እቲ ብዛዕባኡ እተጻሕፈ ዘበለ ምስ ፈጸሙ ዝብል፣ እዚ ኩሉ ኣብ ዳዊት ዝረኣናዮ በብሓደ ኣብ ሓድሽ ኪዳን ዝተፈጸመ፣ ዳዊት ብትንቢት ዝነገረሉ ኩሉ፣ በዓል ኢሳይያስ፣ ካልኦት ነቢያት፣ ኤርምያስ፣ ካልኦት እውን ዝተነበይዎ ትንቢት፣ ነቲ ብዛዕባኡ እተጻሕፈ ዘበለ ኩሉ ምስ ፈጸሙ፣ ድሕሪኡ ካብ ዕንጨይቲ ኣውሪዶም ኣብ መቓብር ከም ዘእተውዎ ይነግር ኣሎ ማለት እዩ። ክብሪ ንኣምላኽ ይኹን። እዚ ጥቕሲ እዚ ዘንበብናዮ ጥቕሲ 29 ካብ ዕንጨይቲ ኣውሪዶሞ ዝብል፣ ካብ ዕንጨይቲ ኣውሪዶም ኣብ መቓብር ኣእትውዎ ዝብል፣ የሱስ ክርስቶስ ኣብ ዕንጨይቲ ከም እተሰቕለ እዩ ዝነግረና ዘሎ ማለት እዩ። ተሰቒሉ እዩ ሞይቱ። ብኻልእ ዓይነት መገዲ ኣይኮነን ሞይቱ፣ ተሰቒሉ። እቶም ጽሑፋት እውን ተሰቒሉ ከም ዝመውት እቶም ነቢያት ኣቐዲሞም ነጊሮም እዮም። ኣብ ዕንጨይቲ፣ ኣብ ሓጺን ኣይኮነን፣ ኣብ ዕንጨይቲ ከም ዝስቀል እዮም ነጊሮም። ኣብ ዕንጨይቲ ድማ እዩ ተሰቒሉ። እቲ ኣብ ዕንጨይቲ ተሰቒሉ ከም ተቐትለ ዝነግር ትንቢት ቅርብ ኢልና እንተረኣናዮ፣ ኣዝዩ ዘገርም ፍጻሜ ኮይኑ ኢና እንረኽቦ። ኣይሁዳውያን እቲ ታሪኾም ተርኢና፣ ንወንጀለኛ ሰብ ኣብ ዕንጨይቲ ሰቒልካ ምቕታል ሕጎም ኣይኮነን፣ ኣብ ሕጎም የለን። ሰቒልካ ቅተሎ ዝብል ኣብ ሕጎም የለን። ብዳርባ እምኒ እዮም ኣይሁዳውያን ዝቐትሉ። ኣብ ገለ ገለ ክንረክብ ንኽእል ኢና ተሰቒሎም ዝሞቱ። ኣብ ሕጎም ግና መቕጻዕቲ ናይ በደለኛ፣ መቕጻዕቲ ናይ ወንጀለኛ ብዳርባ እምኒ ምቕታል ኮይኑ ኢና ንረኽቦ። ብዛዕባኡ ብዛዕባ ምቕታል ብዕንጨይቲ ይፈልጡ እኳ እንተነበሩ፣ ንምቕጻዕ በደለኛ ዝጥቀሙሉ ሕጊ ምቕታል ግና ኣይነበሮምን፣ ከምኡ ይነበሮምን። ንወንጀለኛ ኣብ መስቀል ሰቒልካ ምቕጻዕ ሕጊ ሮማውያን እዩ ዝነበረ። እቲ ዘገርም ኣብ ሕጊ ኣይሁዳውያን ዘየለ ክንሱስ፣ እቶም ነቢያት ብሉይ ኪዳን ብመንፈስ ቅዱስ እናተመርሑ፣ የሱስ ክርስቶስ እቲ መሲሕ እስራኤል ኣብ ዕንጨይቲ ተሰቒሉ ከም ዝመውት ኣቐዲሞም እዮም ተነብዮም። እዚ ኸኣ ዝገርም እዩ። ኣብ መዝሙር ዳዊት ምዕራፍ 22 ኣብ ዕንጨይቲ ተሰቒሉ ከም ዝመውት ተዛሪቡ ኣሎ፣ ከም ዝስቀል፣ ኣእጋሩን ኣእዳውን ከም ዝሽንከር ዳዊት ብመንፈስ ኮይኑ ብማዕዶ ከመይ ከም ዝመውት እቲ መሲሕ ርእይዎ ተነብዩ። ኣብ መዝሙር ዳዊት 22 ጥቕሲ 16 ኣኽላባት ከቢቦምኒ ይብል። እዚኣቶም እቶም ዓመፅቲ እዮም። ኣኼባ ገበርቲ እከይ ኣማእኪሎምኒ ይብል። ኣእዳወይን ኣእጋራይን ከኣ ሸንኪሮም እዮም እሞ ይብል። ስለዚ ተሰቒሉ ከም ዝመውት፣ የሱስ ክርስቶስ ኣብ ዕንጨይቲ ከም ዝስቀል ኣቐዲሙ ተነጊሩ ነይሩ እዩ። ኣብ ዘኍልቍ ምዕራፍ 21 ጥቕሲ 8 ኸኣ እንተርኢና፣ የሱስ እግዚኣብሔር ኣቦ ንሙሴ ክዛረቦ ከሎ፣ ዕንጨይቲ ክገብር እሞ ኣብ ዕንጨይቲ እቲ መርዚ ዝነበሮ ተመን ንደቂ እስራኤል ዝቐትል ዝነበረ ኣብ ኣስራዚ ሰሪሑ፣ ክሰቕሎ ከም ዘለዎ፣ ኣብ ዕንጨይቲ ክሰቕሎ ከም ዘለዎ፣ ንዕኡ ዝጥምት ከኣ ይሓዊ ከም ዝነበረ ይነግረና። ዘኍልቍ ምዕራፍ 21 ጥቕሲ 8፣ እግዚኣብሔር ከኣ ንሙሴ፣ "ዝነድድ ተመን ንኣኻ ግበር፣ ኣብ ባላ ድማ ስቐሎ፣ ክኸውን ከኣ እዩ፣ እተነኽሰ ዘበለ ኣብኡ እንተጠሚቱ ክሓዊ እዩ" ኢሉ ትንቢታዊ ዝኾነ ስእላዊ መግለጺ እግዚኣብሔር ንሙሴ ክገብር፣ እቲ መድሓኒ ነቲ ሓጢኣት ኣብ ዝባኑ ጸይሩ ኣብ መስቀል ተሰቒሉ ፈውሲ ዝኸውን የሱስ ክርስቶስ ከም ዝኾነ ንሙሴ ነጊርዎ። ሙሴ ይፈለጠን፣ ሙሴ ክገብር ነይሩ፣ ግን ትንቢታዊ ቃል እዩ ነይሩ፣ ትንቢታዊ ምግባር እዩ ነይሩ። ኣብ ዮሃንስ ምዕራፍ 3 ጥቕሲ 14ን 15ን ክንከይድ ከለና፣ እዚ ምስቃል ኣብ ባላ እተሰቕለ ኣስራዚ ተመን ምሳሌ ናይ የሱስ ክርስቶስ ኣብ መስቀል ምስቃሉ ዝነግር ምዃኑ ይነግረና። ዮሃንስ ሳልሳይ ምዕራፍ ጥቕሲ 14፣ ብኡ ዝኣምን ኩሉ ናይ ዘለኣለም ህይወት ምእንቲ ክረክብ እምበር ከይጠፍእሲ፣ ከምቲ ሙሴ ኣብ በረኻ ተመን ዝሰቐለ፣ ከምኡ ድማ ወዲ ሰብ ክስቀል ይግባእ እዩ ኢሉ ጎይታናን መድሓኒናን የሱስ ክርስቶስ ተዛሪቡ። ስለዚ ዘገርም ነገር እዩ። ኣብ ዕንጨይቲ ተሰቒሉ ከም ዝስቀል፣ ተሰቒሉ ከም ዝመውት የሱስ ክርስቶስ ነጊሮም ነይሮም። እቲ ካልኣይ ከኣ ክነግረና ከሎ ኣብቲ ጥቕሲ ናይ ጳውሎስ ክሰብኽ ከሎ ዝበሎም፣ እዚ ኩሉ ትንቢት ምስ ፈጸሙ ከኣ ካብ ዕንጨይቲ ካብቲ ዝሰቐልዎ ኣውሪዶም ኣብ መቓብር ኣእተውዎ ዝብል ንገዛእ ርእሱ ትንቢታዊ ቃል እዩ፣ ከም ዝመውት ከም ዝቕበር። በቲ ዘመንቲ፣ ዘገርም እዩ። ካብ ዕንጨይቲ ኣውሪዶም ኣብ መቓብር ኣእተውዎ ዝብል፣ እዚ ኣብ መቓብር ኣእተውዎ ዝብል ሓረግ እውን ፍጻሜ እቶም ኣቐዲሞም ነቢያት ብሉይ ኪዳን ዝነገርዎ ከም ዝኾነ ነቕልበሉ። ኣብቲ ቀደም ዘመን እቶም ሮማውያን ብመስቀል ሞት ተፈሪዶም ዝተቐትሉ ሰባት፣ ዓመፅትን ክፉኣትን ሰባት፣ ኣዝዮም ድማ እተናዕቁን ሰባት እዮም ዝነበሩ። ስለዚ ክቐብርዎም ከለዉ ብወግዒ ንቡር ብዝኾነ መገዲ ኣይኮኑን ዝቐብርዎም ዝነበሩ። ብጅምላ ብሓደ ኣብ ሓደ መቓብር ወይ ኣብ ሓደ ጉድጓድ እዮም ዝቐብርዎም ነይሮም። የሱስ ክርስቶስ እውን ምስ ዓመፅቲ ተቖጺሩ ስለ ዝነበረ፣ ምስቶም ብጅምላ ክቕበሩ ዝነበሮም ክቕበር እዩ ዝግብኦ ዝነበረ። ግናኸ እቲ ብነቢያት ኣቐዲሙ እተነግረ ትንቢት ምእንቲ ክፍጸምሲ፣ ምስቶም ብጅምላ ዝቕበሩ ምዉታት ሰባት ወንጀለኛታት ኣይተቐብረን። ኣምላኽ ናይ ታሪኽ ተቖጻጻሪ እዩ። ኣምላኽ ገዛኢ እዩ። ኣምላኽ ዝበሎ እዩ ዝኸውን። ኣምላኽ ሓቀኛ እዩ። ቃሉ ሓቂ እዩ። ዝበሎ ዝፍጸም እዩ። ዝበሎ ዝኸውን እዩ። እግዚኣብሔር ቃሉ ኣይዕጸፍን እዩ። ኣምላኽ እዩ። ከምቲ ዝበሎ እዩ ኩሉ ዝኸይድ። ከም ፍቓዱ እዩ ዝኸይድ። ካብ ፍቓዱ ናብዝን ናብትን ኣይዛነፍን እዩ። ኣይጉብጥን እዩ። ናይ እግዚኣብሔር ቃል ትኽ ዝበለ ቁኑዕ እዩ። ስለዚ እግዚኣብሔር ዝበሎ ብነቢያቱ ምእንቲ ክፍጸምሲ፣ እቲ ንቡር ዝገብርዎ ከመይ ኢሉ ከም ዝተረፈ እግዚኣብሔር እቲ ዝደልዮ፣ እቲ ኖርም ናይ ሰብ ቀይሩ ለዊጡ ኢዱ ኣብኡ እትዩ እቲ ክደልዮ ዝገበረ ከም ዝገብር፣ ባህልና እንድዩ፣ መገድና እንድዩ፣ ዝለመድናዮ እንድዩ ዝበሃል ነገር እግዚኣብሔር ኣትዩ እቲ ፍቓዱ ከም ዝገብር፣ ከም ዘይለመድካዮን ከም ዘይኮንኳዮን ክገብር ከም ዝኽእል ኢና ኣብዚ ንርኢ። ሮማውያን ኣኪብካ ብጅምላ ምቕባር ነቶም ኣብ መስቀል ዝሰቐልዎም ወንጀለኛታትን ውርደተኛታትን ዝኾኑ ዘይቁጸሩ ሰባት ኣኪቦም ኣብ ሓደ ጉድጓድ እዮም ዘእትውዎምን ዝቐብርዎምን ዝነበሩ። የሱስ ከኣ ምስኦም እዩ ተሰቒሉ፣ ምስ ዓመጽቲ፣ ምስ ሰረቕቲ፣ ምስ ገበነኛታት፣ ምስ ገበርቲ ክፉእ ተቖጺሩ፣ ሓጢኣተይን ሓጢኣትኩምን ስለ ዝተሸከመ መርገም ኮይኑ እዩ ኣብ መስቀል እተሰቕለ። ክመውት ዝኾነ ማለት እዩ። ክቕበር ከሎ ኸዓ ምስኣቶም ብጅምላ ክቕበር እዩ ነይርዎ። ግናኸ ነቢያት ተዛሪቦም ነይሮም። ብጅምላ ከም ዘይቅበር፣ ንበይኑ ከም ዝቕበር፣ ካብ መቓብር ከም ዝትንስእ ነጊሮም ነይሮም እዮም። ኢሳያስ ብዛዕባ ቀባብርኡ ከይተረፈ፣ ብዛዕባ ሞቱን ቀብሩን ኣቐዲሙ ብትንቢት ነጊሩ ነይሩ እዩ። ኣብ ትንቢት ኢሳይያስ ምዕራፍ 53 ጥቕሲ 9 ነጊሩና ኣሎ። እከይ ዘይገበረ፣ ሓሶት ከኣ ኣብ ኣፉ ዘይተረኽበ ክንሱስ፣ መቓብሩ ምስ ረሲኣን ገበሩ፣ ብሞቱ ግና ምስ ሃብታማት ኮነ ይብለና። ምስ ረሲኣን ገይሮሞስ ብሞቱ ግና ምስ ሃብታማት ኮይኑ። ከመይ ኢሉ ዝተፈጺሙ ኢልና እንተርኢና፣ እዚ ዝኾነሉ ኸዓ ምእንቲ እቲ ጽሑፍ ክፍጸም፣ ንሱ ምስቶም ብዙሓት ዓመጽቲ ኣብ ሓደ ጉድጓድ ኣይተቐብረን። በቲ ሽዑ ዝገብርዎ ዝነበሩ ስርዓት ኣቀባብራ ጎይታ ምስቶም ዓመጽቲ ኣብ ናይ ድኻታት ጅምላ መቓብር ኣይተቐብረን። ኣብ ናይ ሃብታማት፣ ማለት ኣብ ናይ ዮሴፍ ኣርማትያስ ንዕኡ ክኸውን ኢሉ ኣብ ዘዳለዎ ጽሩብ ካብ ከውሒ ዝተጸርበ መቓብር እዩ ተቐብረ። እዚ ዝኾነሉ ምኽንያት ድማ ነቲ ምስክር ትንሳኤ መታን ክጥዕም እዩ። ምስቶም ረሲኣን ብጅምላ ኣብ ሓደ ጉድጓድ ወይ ኣብ ሓደ መቓብር ተቐቢሩ እንተዝኸውንሲ፣ ትንሳኤ የሱስ ክርስቶስ ክረጋገጽ ኣዝዩ ኣሸጋሪ ምኾነ ነይሩ። እቲ ነቢያት ብዛዕባ ትንሳኤ ጎይታናን መድሓኒናን የሱስ ክርስቶስ እተነበይዎ ትንቢት እውን ከንቱ ምኾነ። ከምቲ ኢሳይያስ ዝበሎ ግና፣ መቓብሩ ምስ ረሲኣን ገበሩ፣ ብሞቱ ግና ምስ ሃብታማት ኮነ። ኣብ ወንጌል ማቴዎስ ምዕራፍ 27 እቲ ፍጻሜ ክነግረና ከሎ፣ ኣብ ጥቕሲ 59 ከምዚ ይብል፣ ዮሴፍ ነቲ ስጋኡ ወሲዱ ናይ የሱስ ክርስቶስ ብሓድሽ ቦፍታ ገነዞ፣ ንርእሱ ኢሉ ኣብ ከውሒ ኣብ ዝወቐሮ ሓድሽ መቓብር ኣንበሮ፣ ነቲ ኣፍ መቓብር ከኣ ብዓቢ እምኒ ዓጽይዎ ኸደ ይብለና። ስለዚ ጳውሎስ ሕጂ እናሰበኸ ምስ መጸ፣ እዚ ኹሉ ዘርዚሩ ኣብቲ ናይ መወዳእታ ጠርዚ ስብከቱ በጺሑ ኢና ንርኢ ዘለና። እቶም ህዝቢ እዚ ኹሉ ክሰብኽ ከሎ ይሰምዕዎ ኣለዉ፣ ተር ኢሉ እዩ ዝነግሮም ዘሎ። ሕጂ ክነግሮም ከሎ ብዛዕባ እቲ ንምድሓኖም እተገልጸ መሲሕ ኣብ መወዳእታ ሞት ስዒሩ ከም ዝተንስአ እዩ ኣፍሊጥዎም፣ ከም ዝሞተ፣ ከም ተቐብረ ኣፍሊጥዎም፣ ከም ዝተንስአ ከኣ ኣፍሊጥዎም። ኣብ ጥቕሲ 30 ኣምላኽ ግና ካብ ምዉታት ኣተንስኦ ኢልዎም። እቲ ቀንዲ መልእኽቲ ወንጌል ድማ እዚ እዩ፣ ትንሳኤ ጎይታናን መድሓኒናን የሱስ ክርስቶስ ካብ ምዉታት እዩ። ሃዋርያት ኣብ ዝኸድዎ ዘበለ ዝሰበኽዎ ኸኣ እዚ እዩ፣ ትንሳኤ እዩ። ትንሳኤ ጎይታናን መድሓኒናን የሱስ ክርስቶስ። እቲ ሓጢኣት ከም ተሳዕረ፣ እቲ ሞት ከም ተሳዕረ፣ ሰይጣን ከም ተሳዕረ፣ ንሰባት ዝኸውን ኣፍ ደገ ምድሓን ከም ተኸፍተ፣ የሱስ ክርስቶስ ሓጢኣት ጽዒንዎ ሞይቱ ከም ዘይተረፈ፣ ሓጢኣት ኩላና ጸይሩ ኸሎስ፣ ብሓጢኣትና ኸኣ ዋጋ ክኸፍል እቲ መቕጻዕቲ ተቐቢሉ ሞይቱስ፣ ንሱ ግና ነቲ ዋጋ ክኸፍል ብቑዕ ኮይኑ ስለ ዝተረኽበ፣ ንኹሉ እቲ ዝበጽሖ መቕጻዕቲ፣ ንኹሉ እቲ ዋጋ ከፊሉ፣ ኣብ መወዳእታ ብኡ ከም ዘይተደምደመ፣ ብመቕጻዕቲ ከም ዘይተደምደመ፣ ምድሓን ከም እተኸፍተ፣ የሱስ ክርስቶስ ሞት ሒዙ ኣብ ሞት ዓጽዩ ክገድፎ ከም ዘይከኣለ፣ የሱስ ክርስቶስ ካብ ምዉታት ከም ዝተንስአ፣ ከም ዝሰዓረ፣ ንኹላህና ምድሓን፣ ናይ ምድሓን መገዲ፣ ናይ ምድሓን ኣፍ ደገ፣ ናይ ህይወት ኣፍ ደገ፣ ናይ ዘላለም ህይወት ኣፍ ደገ ከም ዝኸፈተ እዩ ዝዛረብ። ሕጂ መወዳእታ፣ ኣብቲ ናይ መወዳእታ ጠርዚ ምስ በጽሐ ጳውሎስ ብዛዕባ እቲ መሲሕ ኩሉ ትንቢታት ምስ ነገረ፣ እቲ ብኡ እተፈጸመ ኩሉ ምስ ጸብጸበ፣ ምስ ነገረ፣ ምስ ኣረድኦም፣ ሕጂ ግና እቲ ናይ መወዳእታ ስብከቱ፣ እዚ መሲሕ እዚ ኣምላኽ ካብ ምዉታት ኣተንሲእዎ እዩ፣ ተንሲኡ፣ የሱስ ሞይቱ ኣይተረፈን ይብሎም። እቲ ሰንተር ናይ ወንጌል ከኣ ትንሳኤ እዩ፣ ሞት ኣይኮነን። እቲ ቀንዲ መልእኽቲ ወንጌል ትንሳኤ እዩ። ሃዋርያት ዝሰበኽዎ ትንሳኤ እዩ። ኣብ ግብሪ ሃዋርያት ምዕራፍ 2 ጥቕሲ 24 እንተኸድና፣ ሞት ሒዙ ኸጽንዖ ስለ ዘይከኣለ፣ ኣምላኽ ካብ ማእሰረ ሞት ፈቲሑ ኣተንስኦ ኢሉ መስኪሩ ጴጥሮስ ነቶም 3000 ሰባት። ኣብ ጥቕሲ 32 ከኣ ምዕራፍ 2 ግብሪ ሃዋርያት፣ ኣምላኽ ነዚ የሱስ እዚ ኣተንሲእዎ፣ በዚ ንሕና ኹላትና ምስክር ኢና። ሃዋርያት ምስክር ትንሳኤ እዮም ነይሮም። ወንጌል ብዛዕባ ትንሳኤ እዩ። ኣብ ምዕራፍ 3 ምስ ከደ ኸኣ ጴጥሮስ እንደገና ሳልሳይ ምዕራፍ ጥቕሲ 15፣ ነቲ ራእሲ ህይወት ቀቲልኩምዎ፣ ንኡ ኣምላኽ ካብ ምዉታት ኣተንስኦ፣ ንሕና ኸኣ ነዚ ምስክሩ ኢና ኢሉ። ኣብ ምዕራፍ 4 ግብሪ ሃዋርያት ጥቕሲ 10፣ ብስም እቲ ንስኻትኩም ዝሰቐልኩምዎ እሞ ኣምላኽ ካብ ምዉታት ዘተንስኦ የሱስ ክርስቶስ ናዝራዊ፣ ብኡ እዚ ኣብ ቅድሜኹም ጥዕዩ ደው ኢሉ ከም ዘሎ ኣብ ኩልኹምን ኣብ ኩሉ እስራኤልን ይፈለጥ ኢሉ። ኣብ ምዕራፍ 5 ምስ በጽሐ ጴጥሮስ ጥቕሲ 30፣ ነቲ ንስኻትኩም ኣብ ዕንጨይቲ ሰቒልኩም ዝቐተልኩምዎ የሱስ ኣምላኽ ኣቦታትና ኣተንስኦ ኢልዎም። ኣብ ቤት ቀርኔሌዎስ ምስ ከደ ኣብ ምዕራፍ 10 ኸኣ ጥቕሲ 40፣ ንኡ ኣምላኽ ኣብ ሳልሰይቲ መዓልቲ ኣተንስኦ፣ ክገሃድ ከኣ ሃቦ። ንሕና ንኣና ምስክር ምእንቲ ክንከውን ኣምላኽ ቅድም ዝሓረየና፣ ድሕሪ ካብ ምዉታት ምትንስኡ ምስኡ ዝበላዕናን ዝሰተናን እምበር ንኹሉ ሰብሲ ኣይተጋህደን ይብል። እቲ ጠርዚ ናይ መወዳእታ ስብከቱ ትንሳኤ እቲ መሲሕ፣ ትንሳኤ የሱስ ክርስቶስ ከም ዝኾነ ነቕልበሉ። እቲ ዝዓበየ መርትዖ መሲሕነት የሱስ ክርስቶስ ድማ እቲ ትንሳኤ ካብ ምዉታት እዩ። ብዘይ ትንሳኤ ካብ ምዉታት የሱስ ክርስቶስ፣ ብዘይ ትንሳኤ ምዉታት ናይ የሱስ ክርስቶስ ኩሉ እቲ ጽሑፋት ብሉይ ኪዳን ኮነ ሓድሽ ኪዳን ከንቱ ምኾነ ነይሩ። ትንሳኤ ጎይታናን መድሓኒናን የሱስ ክርስቶስ እዩ ሓቅነት እቶም ጽሑፋት ዘረጋገጸልና። ብዛዕባ እዚ ሃዋርያ ጳውሎስ ኣብቲ ንቅዱሳን ሮሜ ዝጸሓፎ መልእኽቱ ክዛረብ ከሎ ከምዚ ይብል። ኣብ ሮሜ ምዕራፍ 1 ጥቕሲ 4፣ ንሱ የሱስ ክርስቶስ ጎይታና ካብ ምዉታት ብምትንስኡ ብመንፈስ ቅድስና ወዲ ኣምላኽ ምዃኑ ብሓይሊ ተጋህደ። ወዲ ኣምላኽ ምዃኑ ፋይናል መረጋገጺ፣ እቲ መሲሕ ካብ ኣምላኽ ተላኢኹ ዝመጸ ንሱ ምዃኑ ናይ መወዳእታ መርትዖ ኣሉ ክበሃል ዘይክእል፣ ክሕለፍ ዘይክእል፣ ንሱ ኣምላኽ እዩ፣ ንሱ ጎይታ እዩ፣ ንሱ መድሓኒ እዩ ኢልካ ክትቅበሎ ዝገብረካ መርትዖ የሱስ ክርስቶስ ሞት ኣይኣሰሮን፣ ሞት ኣጽኒዑ ኣይሓዞን፣ ሓይሊ ሞት ሴሩ ብናይ ዘለኣለም ምድሓን ካብ ሞት ተንሲኡ እዩ። እቲ ብስራት እዚ እዩ። ስለዚ ሃዋርያ ጳውሎስ ሕጂ ነዞም ዝሰምዕዎ ዘለዉ ሰባት ርግጽነት ትንሳኤ ካብ ምዉታት ጎይታናን መድሓኒናን የሱስ ክርስቶስ ክገልጸሎም ግድነት እዩ ነይሩ። ተንሲኡ ኢልዎም። ክገልጸሎም ከኣ፣ መርትዖ ክህቦም ከኣ፣ ኣብቲ ትንቢት ዘንብብዎ እንታይ ከም ዝብል ክገልጸሎምን ከርእዮምን ከኣ ነይርዎ። ትንሳኤ ንብዙሓት ከም እተራእየ፣ የሱስ ክርስቶስ ድሕሪ ትንሳኤኡ ሞሊቑ ከም ዘይከደ ከም እተራእየ፣ 40 መዓልቲ ብዛ ምድሪ እዚኣ ከም ዝጸንሐ፣ ንብዙሓት ከኣ ከም እተገልጸ ነጊርዎም። ከምዚ ክብል ኣብ ጥቕሲ 31 ምስ በጻሕና፣ ነቶም ካብ ገሊላ ናብ የሩሳሌም ምስኡ ዝደየቡ፣ ሕጂ ኸኣ ኣብዚ ህዝቢ እዚ ዘለዉ ምስክሩ ኮይኖም ዘለዉ ብዙሕ መዓልቲ ተራእዮም ይብል። ጳውሎስ ብዛዕባ ትንሳኤ የሱስ ክርስቶስ ተንሲኡ ጥራይ ዘይኮነስ፣ ምስ ተንስአ ኸኣ ተራእዩ እዩ። ምስቶም ሃዋርያት በሊዑ ሰትዩ፣ ህያው ከም ዝኾነ ኣረጋጊጹ፣ በእዳዎም ተታሒዙ፣ ተጨቢጡ፣ ስጋን ዓጽምን ከም ዘለዎ ከምቲ ዝረኣይዎ ምስ ስግኡን ምስ ዓጽሙን ምስ ደሙን ብመንፈስ ጥራይ ዘይኮነ ብስጋ ከም ዝተንስአ ኣረጋጊጹ ድግ ዝበለ መርትዒ ሂብዎም። ጽባሕ ንጎ ወፂኦም ክምስክሩ ከለዉ ሰጋእ ዘይብልሉ ሓቂ ኢየሱስ ተሲኡ ከም ተራእየ፣ ከም ተታሕዘ፣ ከም ጨበጠ፣ ምስኦም ኮፍ ኢሉ ከም ተዘራረበ፣ ከም ዝበልዐ፣ ከም ዝሰተየ ድግ ዝብል መርትዖ ሂብዎም ይኸይዱ። በዚ ምኽንያት እዮም ከኣሉ ክብልዎ ዘይከኣሉ። ዘይተኣደነ መከራ ክበጽሖም ከሎ፣ ሰይፎም ብሰይፊ ክሳዶም ክቕንጸል ከሎ፣ ቁልቁላፎም ተደፊኦም ተተኺሎም ክሞቱ ከለዉ፣ ክቕጽዑ ከለዉ፣ ኣብ ሓዊ ክኣትዉ ከለዉ፣ ክድርበዩ ከለዉ፣ ብዳርባ እምኒ ክጥቀጡ ከለዉ፣ ሃዋርያት ነዚ ሓቂ እዚ ዘይከሓድዎ ዝረኣይዎ ሓቂ ጭብጢ ዘለዎ ነገር ስለ ዝኾነ፣ ዝረኣይዎ ስለ ዝኾነ፣ ኢየሱስ ተንሲኡ እዩ ርኢናዮ ኢና ምስ በሉስ፣ ዋላ ሞት እንተመጸ እኳ ሓሳቦም ወይ ልሳኖም ቃሎም ኣይለወጡን ኣይቀየሩን። ምኽንያቱ ምስ ተንስአ ርእዮሞ እዮም። ስለዚ ነዞም ሰብ ከሎም ዘሎ ሃዋርያ ጳውሎስ ከዓ ይነግሮም ኣሎ። ኢየሱስ ከምዚ ኮይኑ ተቐቲሉ ምስ ሞተ መቓብር ምስ ኣተወ ኣምላኽ ኣተንሲእዎ እዩ። ምስ ኣተንስኦ ከዓ ተራእዩ እዩ። በቶም ዝረኣይዎ ሰባት፣ እቶም ዝረኣይዎ ሰባት መስኪሮም እዮም፣ ተራእዩ እዩ። ጳውሎስ ኣብቲ ንቅዱሳን ቆሮንጦስ ዝጸሓፎ መልእኽቱ ጎይታናን መድሓኒናን ኢየሱስ ክርስቶስ ድሕሪ ትንሳኤኡ ካብ ን500 ዝበዝሑ ሰባት ብጉባኤ ከም ተራእየ ኣፍሊጡ ኣሎ። ንመን ንመን ከም ተራእየ ተራቢሉ ጸብጻብ ሂቡሎ ሃዋርያ ጳውሎስ። ኢየሱስ ክርስቶስ ጎይታና ድሕሪ ትንሳኤኡ ንንመን ከም ተጋህደ ሃዋርያ ጳውሎስ ዘርዚሩ ክነግር ከሎ ኣብቲ ጽሑፍ ኣብ ቀዳማይ ቆሮንቶስ ምዕራፍ 15 ከምዚ ኢሉ፣ ከምቲ እቶም ጽሑፋት ዝብልዎ ብሳልሰይቲ መዓልቲ ተንስአ። ንኬፋ ንጴጥሮስ፣ ድሓር እውን ነቶም 12 ተራእየ። ድሕሪኡ ዝበዝሑ ካባታቶም ክሳዕ ሎሚ ብህይወት ዘለዉ፣ ገሊኦም ግና ዝሞቱ ደቂሶም ዘለዉ፣ ካብ 500 ንዝበዝሑ ኣሕዋት ብሓንሳእ ተራእየ። ድሕሪኡ ንያዕቆብ ሓው ጎይታና ንሓዉ ተራእየ። ንያዕቆብ ወዲ ማርያም ወዲ ዮሴፍ ተራእዮ። ድሕሪኡ ኸዓ ንዓይ ድሕሪ ኩላቶም ሃዋርያ ተራእየኒ። ድሕሪ ኩላቶም ድማ ንዓይ፣ ድሓር ንኩሎም ሃዋርያ ተራእየ፣ ድሕሪ ኩላቶም ድማ ንዓይ ቁላዕ ንዝመስል ተራእየኒ ኢሉ ንዕኡ እውን ከም ተጋህደሉ ኣብ ግብረ ሃዋርያት ምዕራፍ 9 ከመይ ኢየሱስ ክርስቶስ ንጳውሎስ ገጽ ንገጽ ከም ተራእዮ ከም ተዛረቦ ምስናይ ጸዳል ክብሩ ከም ተገልጸሉ ንርኢ። ኢየሱስ ክርስቶስ ምስ ተንስአ ሃዋርያት ርእዮሞ እዮም። ኢየሱስ ክርስቶስ ምስ ተንስአ ብግልን ብሕብረትን ርእዮሞ እዮም። ንኹሉ ሰብ ኣይተራእየን። ንዝመረጾም ምስክሩ ንክኾኑ ንዝኣመኖም ግና ተገሊጽሎምን ተራእይዎምን እዩ። ርእዮሞ እዮም። ኢየሱስ ተንሲኡ እዩ። ኢየሱስ ተንሲኡ እዩ። ጽጽዋይ ኣይኮነን። ኢየሱስ ከም ዝተንስአ ሓቂ እዩ። ክርስትና ሓቂ እዩ። ክርስትና ህይወት እዩ። ክርስትና ሃይማኖት ኣይኮነን። ክርስትና ጽጽዋይ ኣይኮነን። ክርስትና ድግ ዝበለ ሓቂ መርትዖ ዘለዎ እዩ። ካብ ኣምላኽ ዝኾነ እዩ። ክርስቶስ ሓቂ እዩ። ክርስቶስ ህያው እዩ። ክርስቶስ ጎይታ እዩ። ንሞት ስዒሩ ዝተንስአ፣ ኣብ ሰማይ ኣብ ክብሪ ዝዓረገ፣ ብክብሪ ድማ ከምቲ ዝበሎ ቅድም ዝተዛረቦም ትንቢታት ከም ተፈጸሙ፣ ብሕጂ ክፍጸሙ ዝተዛረቦም ትንቢታት ከዓ ንሱ እሙን እዩ፣ ክፍጸሙ እዮም። ኢየሱስ ክርስቶስ ብክብሪ ክመጽእ እዩ፣ ክፈርድ ክመጽእ እዩ። ንዓለም መወዳእታ ክኸውን እዩ። ንሱ ንጉስ ኮይኑ ክነግስ እዩ። ቤተ ክርስቲያን ንዘላለም ምስኡ ክትነብር እያ። ጽሑፍ እዩ። እቲ ቃል ክፍጸም ግድን እዩ። ናይ ሰብ ኣይኮነን፣ ናይ ኣምላኽ ቃል ስለ ዝኾነ። ክብሪ ንኣምላኽ ይኹን። ስለዚ ሃዋርያ ጳውሎስ ነዞም ሰማዕቱ እቲ ስብከቱ ክድምድም ከሎ ትንሳኤ ጎይታናን መድሓኒናን ኢየሱስ ክርስቶስ ፍጻሜ እቲ ነቢያት ኣቐዲሞም ዘበሰርዎ ከም ዝኾነ እዩ ነቶም ኣይሁዳውያንን ጵሮሴሌታትን ሰማዕቱ መርትዖ እናቕረበ ክረትዖም ዝጀመረ። እቶም ኣቐዲሞም ትንሳኤ ምዉታት እቲ መሲሕ ዝነግሩ ትንቢታት ድማ ሓደ ብሓደ እናጠቐሰ ገለጸሎም። ናይ ብሉይ ኪዳን ተምሃሮ ስለ ዝኾኑ እቶም ኣይሁዳውያን በቲ ዝፈልጥዎ ቃል ነቢያት ዝነገርዎ ብዛዕባ የሱስ ክርስቶስ እንሀልኩም ረእይዎ መርትዖ ኢሉ መርትዖ ኣቕሪቡሎም። ኣብ ኢዶም ዘሎ ጽሑፍ ያርእይዎም። ክነግሮም ከሎ ብዛዕባ ትንሳኤ እቲ ዳዊት ኣብ መዝሙሩ ተነበዮ ሓደ ብሓደ ኢሉ ኣብ ኢሳይያስ ዝተነግረ ሓደ ብሓደ ትር ኣቢሉ ብዛዕባ ትንሳኤ ዝነግር መርትዖ ኣቕረበሎም። እቲ ቀዳማይ መርትዖ ተዛሪብዎ ዘሎ ምዕራፍ 13 ግብረ ሃዋርያት ጥቕሲ 32 ክሳዕ ጥቕሲ 37 ዘሎ እዩ። ኣብ ጥቕሲ 32፣ 33 ከምዚ ይብል፣ ከምቲ ኣብ ካልኣይ መዝሙር ንስኻ ወደይ ኢኻ፣ ኣነ ሎሚ ወለድኩኻ ዝብል ጽሑፍ ኣሎ። ኣምላኽ ንየሱስ ኣተንሲኡ እቲ ነቦታትና እተዋህበ ተስፋ ንኣና ንደቆም ከም ዝፈጸሞ ንሕና ነበስረኩም ኣሎና ኢሉ። እቲ ብዳዊት እተነግረ ነቦታትና እተነግረ ድሕሪ 1000 ዓመት፣ ልዕሊ 1000 ዓመት ሕጂ ናብ ደቆም ኣባና ተፈጸመ ኢሉ እቲ ዳዊት ዝነገሮ ነጊርዎም። ኣብዚ ጥቕሲ እዚ ንስኻ ወደይ ኢኻ፣ ሎሚ ወለድኩኻ ዝብል ቃል ብዛዕባ ሳልሳይ ልደት ክርስቶስ የሱስ ዝነግር ሓረግ ከም ዘይኮነ ከነቕልበሉ ይደሊ። ሰለስተ ልደት ጎይታና የሱስ ክርስቶስ ዝነግር ትምህርቲ ግጉይ ትምህርቲ እዩ። የሱስ ክርስቶስ ሰለስተ ሳዕ ኣይተወልደን። ካብ ቅዱሳት ጽሑፋት ዝረሓቐ ትምህርቲ እዩ። የሱስ ክርስቶስ ካብ ዘለኣለም ክሳዕ ዘለኣለም ወዲ ኣምላኽ ኮይኑ እዩ ዝነብር። ካብ ዘለኣለም ወዲ እዩ፣ ንዘለኣለም ወዲ ኣምላኽ እዩ። ሓደ ግዜ ዝውለድ፣ ደጊሙ ኸዓ ዝውለድ፣ ሰሊሱ ኸዓ ዝውለድ ኣይኮነን የሱስ ክርስቶስ። እዚ ጽሑፍ ዘንበብናዮ እውን በቲ ዓውደ ንባብ ክንሪኦ ከለና ብዛዕባ ሰለስተ ልደት ዝዛረብ ኣይኮነን። ምኽንያቱ ሰለስተ ልደት ዝብል ትምህርቲ መለኮት ኣሎ። ከምኡ ዝኣምኑ እውን ኣለዉ። የሱስ ክርስቶስ ሰለስተ ሳዕ ተወሊዱ ክብሉ ከለዉ፣ ሓደ ግዜ ኣምላኽ ይኸውን፣ ሓደ ግዜ ሰብ ይኸውን፣ ሓደ ግዜ ኣምላኽ ይኸውን፣ ሓደ ግዜ ሰብ ይኸውን። ካብ ማርያም ድንግል ክውለድ ከሎ ሓደ ልደት፣ ኣብ ጥምቀት ዮርዳኖስ ክጥመቕ ከሎ ካልኣይ ልደት፣ ካብ ሞት ከኣ ክትስእ ከሎ ሳልሳይ ልደት ኢሎም ዝኸፋፍልዎ ኣለዉ። የሱስ ግና ሓንሳእ ይውለድ፣ ሓንሳእ ኣምላኽ ይኸውን፣ ሓንሳእ ሰብ ይኸውን፣ ሓንሳእ ኣምላኽ ይኸውን፣ ሓንሳእ ሰብ ይኸውን፣ ብፍጹም ኣይተጻሕፈን። የሱስ ካብ ዘለኣለም ንዘለኣለም ቅድም ኣትሒዙ ኣምላኽ እዩ። ቅድም ኣትሒዙ ኸኣ ካብ ዘለኣለም ንዘለኣለም ወዲ ኣምላኽ እዩ። ወዲ ኣምላኽ ኮይኑ ኸኣ ይነብር። ሓደ ግዜ ካብ ማርያም ክውለድ ከሎ ስጋ ሰብ ወሲዱ ኣሎ። ኢንካርኔት ኮይኑ፣ ስጋ ለቢሱ፣ ኣምላኽን ሰብን ኮይኑ ኣብዛ ምድሪ ተመላሊሱ ኣሎ። ናይ ምድሓንና ኩሉ ነገር ፈጺሙ፣ ዕዳና ከፊሉ ኸኣ ናብቲ ቅድም ዝነበሮ ክብሪ ስፍራ ኣብኡ ኸይዱ ኣሎ። የሱስ ክርስቶስ ሰለስተ ሳዕ ኣይተወልደን። ስለዚ ኣብዚ ዝብሎ ዘሎ ግና እቲ ውሉድ ኣምላኽ ምዃኑስ እተረጋገጸሉ፣ እቲ መሲሕ እቲ ካብ ኣምላኽ ዝተላእከ ምዃኑ እተረጋገጸሉ መረጋገጺ፣ ንስኻ ወደይ ኢኻ፣ ኣነ ሎሚ ወለድኩኻ ዝብሎሲ ትንሳኤ፣ ብዛዕባ ትንሳኤ እዩ። ንሱ ወዲ ኣምላኽ ምዃኑ ከረጋግጽ እምበሪ ሽዑ ከም እተወልደ ዝነግር ኣይኮነን። ንስኻ ወደይ ኢኻ፣ ኣነ ሎሚ ወለድኩኻ ዝብል ትንቢት ዝጠቐሶ፣ ነቶም ሰማዕቱ የሱስ ክርስቶስ ብትንሳኤኡ ወዲ ኣምላኽ ከም ዝኾነ መርትዖ ንምቕራብ እምበር፣ ብትንሳኤኡ ከም ብሓድሽ ከም እተወልደ ከፍልጦም ደልዩ ኣይኮነን። እቲ ብነቢያት ገይሩ ነቦታትና ንምድሓኖም ዝኸውን መሲሕ ከም ዝሰደሎም ዝኣተዎ ተስፋ ንኣና ንደቆም ከም ዝፈጸሞ እዩ ጳውሎስ ነቶም ኣይሁዳውያንን ጵሮሴሌታትን ዘበሰብ። ወዲ ኣምላኽ እዩ። ወዲ ኣምላኽ ስለ ዝኾነ ኸኣ ኣብ ሞት ኣይተረፈን። ወዲ ኣምላኽ ስለ ዝኾነ ኸኣ ሞት ሒዙ፣ ሞት ኣጽኒዑ ክሕዞ ኣይከኣለን። ንሞት ስዒሩ እዩ። ወዲ ኣምላኽ ምዃኑ እቲ ክርስቶስ፣ እቲ የሱስ፣ እቲ መሲሕ፣ እቲ ካብ ኣምላኽ ዝመጽእ መድሓኒኹም፣ ኣምላኽ ብነቢያት ገይሩ ዝነገረኩም ንሱ እዩ። ንሱ ምዃኑ ኸኣ መረጋገጺ ሞት ሒዙ ከጽንዖ ኣይከኣለን እዩ ዝብሎም ዘሎ። ካልእ መርትዖ እውን ሂብዎም። ኣብ ጥቕሲ 34፣ ጥቕሲ 35 ከኣ ካልእ መርትዖ ዝሃቦም ከምዚ ዝብል እዩ። ከም ብሓድሽ ናብ ጥፍኣት ከም ዘይምለስ ከኣ ካብ ምዉታት ኣተንሲእዎ እዩ እሞ፣ እቲ ቅዱስን እሙንን በረኸት ዳዊት ክህበኩም እየ በለ። ምእንቲ እዚ ኣብ ካልእ መዝሙር ከኣ ንቅዱስካ ጥፍኣት ክርኢ ትህቦን ኢኻ ይብል። ዳዊት ብዘመኑ ንፍቓድ ኣምላኽ ምስ ኣገልገለ ዓረፈ። ናብ ኣቦታት እውን ተጸንበረ፣ ጥፍኣት ከኣ ረኣየ። እቲ ኣምላኽ ዘተንስኦ ግና ንሱ ጥፍኣት ኣይረኣየን ይብሎም። ኣብዚ ቃል እዚ ጥፍኣት ዝብል፣ ጥፍኣት ከም ዘይርኢ ንሱ፣ እቲ ዳዊት ጥፍኣት ኣይርኢን እዩ ዝበሎ ንሱ እዩ። ምኽንያቱ ጥፍኣት ኣይረኣየን። እንታይ እቲ ጥፍኣት ዝብል ተረኣ ኢልና ቅርብ ኢልና ርኢናዮ። ጥፍኣት ዝብል ምምሽማሽ ወይ ምብስባስ ወይ እናመሽመሸ ዝጠፍእ ዝብል ትርጉም እዩ ዘለዎ። ስለዚ ንቅዱስካ ጥፍኣት ክርኢ ኣይትህቦን ኢኻ ዝብል ሓረግ፣ ኢየሱስ ምስ ሞተ ስግኡ ከም ዘይበስበሰ፣ ጥፍኣት ከም ዘይረኣየ እዩ ዘፍልጦም ዘሎ። ሰብ እንተ ደኣ ሞይቱ ድሕሪ ቁሩብ መዓልቲ ምብስባስ እዩ ዝጅምር። እናመሽመሸ እዩ ዝኸይድ ስግኡ። እቲ ሓመድ ኢኻ እሞ ናብ ሓመድ ክትልወጥ ኢኻ ዝብል እናዓሰቐ እናተበላሸወ ኣብ ሓመድ እናተቐየረ እናጠፍአ እዩ ዝኸይድ ስጋ ሰብ። ስጋ ሰብ ሰለስተ መዓልቲ እንተገይሩ እሞ ኸዓ በስቢሱ ጨንዩ እዩ። ናይ ኣልኣዛር ሞት ንዝክር ኢና። ኣብ ራብዓይ መዓልቱ የሱስ ክርስቶስ ምስ ከደ ማርታ ንየሱስ ክርስቶስ ዝበለቶ፣ "ጎይታይ ራብዕቲ ገይሩ እዩ፣ ጨንዩ፣ መሽምሹ እዩ ኣልኣዛር፣ ተስፋ ይብሉን" ኢላቶ። ስለዚ ኣብዚ ጥፍኣት ኣይረኣየን ክብል ከሎ ምብስባስ ኣይረኣየን፣ ምምሽማሽ ኣይረኣየን፣ ኣካላቱ ኣይመሽመሸን። ብኣንጻሩ ግና ከወዳድሮ ከሎ የሱስ ክርስቶስን ዳዊትን ኣብኡ ኣመናጺሩ ኣወዳዲርዎም ኣሎ። ብኣንጻር ግና እቲ ብኣምላኽ እተፈትወ ዳዊት ወዲ እሰይ ኣምላኽ ስለ ዘይኮነ፣ ወዲ ኣምላኽ ስለ ዘይኮነ፣ ስጋኡ ኣብ መቓብር መሽሚሹ ጠፊኡ እዩ። የሱስ ግና ስግኡ ይመሽመሸን። ብትንሳኤ እቲ ኣምላኽ ዘተንስኦ የሱስ ክርስቶስ ካብ ሞት ከም ዝተንስአ፣ ንሱ ወዲ ኣምላኽ ምዃኑ፣ መሲሕ ምዃኑ መሊሱ ነቶም ሰማዕቱ ኣዘከሮም። ኣብዚ ቃል እዚ ካልእ ዝተዛረቦ ነገር ኣሎ። ብዚ ናይ ዳዊት መዝሙር ክጠቅስ ከሎ ቅዱስካ ኢልዎ። ቅዱስካ ጥፍኣት ክርኢ ኣይትሓድጎን ኢኻ። ቅዱስ ዝብል ቃል ኣብኡ ኣሎ። ሃጊዮን ቅዱስ፣ ቅዱስ ዝብል ቃል ድማ ኣምላኽነት የሱስ ክርስቶስ እዩ ዘመልክት። ኣምላኽ ጥራይ እዩ ቅዱስ። ካልእ ቅዱስ ዝበሃል እንተሎ ካብ ኣምላኽ እተቐበሎ እምበር ብተፈጥሮኡ ቅዱስ ክኸውን ከም ዘይክእል ኣባና ግሁድ እዩ። ሰብ ቅዱስ ክኸውን ኣይክእልን እዩ። ዋላ መላእኽቲ ቅዱሳት ክኾኑ ይክእሉን እዮም። ኣምላኽ ካብ ቅድስንኡ ዝመቐሎም እዮም ቅዱሳን ዝኾኑ። ብተፈጥሮኡ ቅዱስ እግዚኣብሔር ጥራይ እዩ። እግዚኣብሔር ጥራይ እዩ ንጹህ። እግዚኣብሔር ጥራይ እዩ ኣበር ዘይብሉ። እግዚኣብሔር ጥራይ እዩ ኣዘርነስ፣ ፍልይ ዝበለ፣ ከም ኣምላኽ ዝበለ ዋላ ሓደ የለን። ኣምላኽ ፍሉይ እዩ። ኣምላኽ ቅዱስ እዩ። ቅዱስ እዩ እግዚኣብሔር። ቅዱስካ ጥፍኣት ክትርኢ ኣይትሓድጎን ኢኻ። ቅዱስ ኢልዎ ንየሱስ ክርስቶስ። ኣምላኽነቱ ይነግር ኣሎ። ቅዱስካ ጥፍኣት ኣይርእን እዩ። ካልእ ቅዱስ ዝበሃል እንተሎ ካብ ኣምላኽ ተቐበሎ እምበር ቅዱስ ክኸውን ኣይክእልን። ቅዱስ እግዚኣብሔር ጥራይ እዩ። ኣብ መጽሓፍ ቅዱስ እግዚኣብሔር ቅዱስ ምዃኑ ኣብ ዘጸኣት ምዕራፍ 15 ጥቕሲ 11፣ ኣብ ዘለዋውያን ምዕራፍ 11 ጥቕሲ 44፣ 45፣ ኣብ መዝሙር ዳዊት 99 ጥቕሲ 9፣ ኣብ ትንቢት ኢሳይያስ ምዕራፍ 5 ጥቕሲ 16፣ ኣብ ትንቢት ኢሳይያስ ምዕራፍ 6 ጥቕሲ 3፣ ኣብ ትንቢት ኢሳይያስ ምዕራፍ 29 ጥቕሲ 23፣ ኣብ ቀዳማይ ጴጥሮስ ቀዳማይ ምዕራፍ 15፣ ኣብ ራእይ ዮሃንስ ምዕራፍ 4 ጥቕሲ 8 እግዚኣብሔር ቅዱስ ከም ዝኾነ ኣብኡ ተጻሒፉ። ከምኡ ኸዓ ሳላ ትንሳኤ ጎይታናን መድሓኒናን የሱስ ክርስቶስ ዝተረኽቡ በረኸታት ጳውሎስ ክገልጸሎም ከሎ ኣብ ጥቕሲ 34፣ ከም ብሓድሽ ናብ ጥፍኣት ከይምለስ ከኣ ካብ ምዉታት ኣተንሲእዎ እዩ እሞ፣ እቲ ቅዱስን እሙንን በረኸት ዳዊት ክህበኩም እየ በለ። እቲ ቅዱስን እሙንን በረኸት ዳዊት ክህበኩም እየ፣ ብዛዕባ የሱስ እዩ ዝዛረብ ዘሎ። እዚ እቲ ቅዱስን እሙንን በረኸት ዳዊት ክህበኩም እየ ዝበሎ ሓረግ ድማ ፍጻሜ ትንቢት ኢሳይያስ ምዕራፍ 55 ጥቕሲ 3 እዩ። ንሱ ኸኣ፣ "እዝንኹም ናባይ ጽለው፣ ናባይ ንዑ፣ ስምዑ፣ ነፍስኹም ድማ ብህይወት ክትነብር እያ። ኣነ እቲ ንዳዊት ዘተስፈኽዎ ነባሪ ጸጋ ዘለዓለማዊ ኺዳን ምሳኻትኩም ክኣቱ እየ ኢሉ። እቲ ብየሱስ ክርስቶስ ዝመጽእ ናይ ሓድሽ ኪዳን በረኸት፣ ናይ ምድሓን በረኸት፣ ናይ ዘለዓለም ህይወት በረኸት፣ እቲ ቅዱስን እሙንን በረኸት ዳዊት ክህበኩም እየ ዝበሎ የሱስ ክርስቶስ ንሱ እዩ። ነቲ በረኸት ሒዙ ዝመጸ ንሱ እዩ። ብትንሳኤኡ ኸዓ ኣረጋጊጽዎ እዩ ኢሉ። እቲ ምድሓን ንዘለዓለም ህይወት፣ ናይ ዘለዓለም ህይወትን በረኸት ኣብዚ ክጠቅስ ከሎ ንሪኦ። ኣብ መወዳእታ እቲ ሰዓት ኣኺሉ ስለ ዝኾነ ኣብዚ ደው ከብል እየ እሞ ኣብቲ ዝመጽእ እቲ ራብዓይ፣ እቲ ሳልሳይ ትንቢት መርትዖ ዝሃብ፣ እቲ ራብዓይ ትንቢት ብዛዕባ ትንሳኤ፣ ሃዋርያ ጳውሎስ ዝሃቦ ክንርኢ ኢና ኣብዚ ምዕራፍ 13 ግብሪ ሃዋርያት። እግዚኣብሔር ይመስገን። ዘገርም፣ ዘገርም እዩ። ክብሪ ንኣምላኽ ይኹን። እቲ ትንቢታት ኩሉ ከመይ ከም ተፈጸመ፣ የሱስ ክርስቶስ ኣምላኽ ምዃኑ፣ የሱስ ክርስቶስ መድሓኒ ምዃኑ፣ የሱስ ክርስቶስ ሓቀኛ ንሱ ጥራይ ሰብ ክድሕነሉ ዝግባእ ኣብ ትሕቲ ሰማይ እግዚኣብሔር ዝሃቦ የሱስ ክርስቶስ ጥራይ ምዃኑ እቲ መጽሓፍ ቅዱስ ብሩህ ገይሩ እዩ ዝነግረካ። ብሉይ ኪዳን እንተኾነ፣ ሓድሽ ኪዳን እንተኾነ፣ ብምሉኡ ክትምርምሮ ከለኻ ንሓድሕዱ ዘይጋጮ፣ ንሓድሕዱ ዘይቃረን፣ ተቓድዩ ሓቂ ኮይኑ ኩሉ ከምዚ ስሙር ተለጋጊቡ እቲ ሓቂ ንሱ የሱስ ክርስቶስ። ኩሎም እቶም ጽሑፋት ኣብቲ የሱስ ምስ መጹስ ሓደ ምዃኖም ትሪኦም፣ ዘይዘናበሉ፣ ዘይዋቕዑ ምዃኖም ትሪኦም። ናይ ኣምላኽ ቃል ሓቂ ምዃኑ ትርኢ። የሱስ ክርስቶስ ንሱ ሓቂ ምዃኑ፣ እቲ ኣምላኽ ዘለዓለም ንሱ ሓቂ ምዃኑ ኢኻ ትርኢ። ካልእ ኩሉ ሓሶት እዩ። ካልእ ኩሉ ዘለዓለማዊ ኣይኮነን። ካልእ ኩሉ ጠፋኢ እዩ። ካልእ ኩሉ ተቐያሪ እዩ። እግዚኣብሔር ኣምላኽ ግና ንዘለዓለም ይነብር። ቃሉ ንዘለዓለም ይነብር። እታ ንሱ ዝህባ ህይወት ከኣ ንዘለዓለም እትነብር ህይወት እያ። ክብሪ ንኣምላኽ ይኹን። ሓጺር ጸሎት ክንጽሊ ኢና፣ ብኡ ኸኣ ክንውድእ ኢና። ክብሪ ንኣምላኽ። እግዚኣብሔር ኣምላኽና፣ ኣዚና ነኽብረካን ነመስግነካን ኣሎና። ስለ ዝሃብካና እግዚኣብሔር ምስጢር ቃልካ ስለ ዝገለጽካልና እግዚኣብሔር ኣዚና ነኽብረካ። ሎሚ እተነግረና ቃል ኣብ ልብና ክሕተም እግዚኣብሔር ንምድሓንና እናዘከርና፣ ነቲ እተገብረልና ነገር እናዘከርና፣ ንየሱስ ክርስቶስ እናረኣና፣ እቲ ዝገበረልና፣ እቲ ዘፍቀረና መድሓኒና እናረኣና፣ እናተሓጎስና ብምድሓንና ክንነብር ጎይታ ክትረድኣና ብስም ኢየሱስ እጽሊ። ነዚ ዘይረኸቡ፣ በዛ ሰዓት እዚኣ ነዚ ቃል ዝሰምዑ፣ ህይወቶም ንኣኻ ዘይሃቡ፣ ንየሱስ ክርስቶስ ጎይታ ህይወቶም ዘይገበርዎ፣ ልቦም ከፊቶም ዘየእተውዎ፣ ንሱ እዩ እቲ ንምድሓነይ እተላእከ፣ ብኡ እየ ዝድሕን፣ ብኡ እየ ኸኣ ናይ ዘላለም ህይወት ዝረክብ ኢሎም ዘይተቐበሉኻ ጎይታ፣ ሎሚ ልቦም ክትከፍት ክቕበሉኻ ክትረድኦም ብስም ኢየሱስ እጽሊ ኣለኹ። ይቀበሉኻ፣ ናይ ዘላለም ህይወት ይርከቡ፣ ካብ ጥፍኣት ይምለቑ፣ ካብ ድቕድቕ ጸልማት ይውጽኡ፣ ካብ ማእሰርቲ ሰይጣን ይፈትሑ፣ ብስም ኢየሱስ ክርስቶስ ካብ ኣርዑት ሓጢኣት ይውጽኡ። ንኣኻ ብምቕባል ይድሓኑ፣ ሓርነት ይርከቡ። እግዚኣብሔር ኣምላኽና ርዳእ ንስኻ። ኩሉ ክብሪ ንኣኻ ይኹን። ስለዝነበረና ግዜ ኩሉ ነመስግነካ እግዚኣብሔር። መመሊስካ ከምዚ ዝበለ ግዜ ወስኸና። ኩሉ ግዜ ብቓልካ ተዛረበና እግዚኣብሔር። ኩሉ ግዜ ተዛረበና፣ ነንመዓልቱ ነንደቂቕ ተዛረበና። እግዚኣብሔር ኣምላኽና ኩሉ ክብሪ ንኣኻ ንበካ ኣሎና። ብሩኽ ምሸት ግበረልና እግዚኣብሔር ጎይታ ሰራዊት ኣቦ። መዓልትና ኩሉ ባረኽ፣ ምሸትና ኩሉ ባረኽ እግዚኣብሔር። ካብዚ ወፂእና ክንከይድ ከለና ብሰላም ንቤትና ክንምለስ ካብ ኩሉ ዕንቅፋት ሰውረና። ቤትና ምስ ኣተና ቤትና ቤት ሰላም፣ ቤት ሓጎስ፣ ቤት ምጽንናዕ፣ ቤት ፍቕሪ፣ ቤት ኣምልኾ፣ ቤት ጸሎት ግበረልና እግዚኣብሔር። ኩሉ ክብሪ ንኣኻ ንበካ፣ ዘመንና ኩሉ ንኣኻ ይኹን። ብሽም ኢየሱስ ኣሜን። ጸጋ ጎይታናን መድሓኒናን ኢየሱስ ክርስቶስ ምስ ነፍሲ ወከፍኩም ይኹን። ሰላም።